سلام تخطاتلت نايز channel كما يتخونو تبوكت كونو ناي وترو تمنيتنان باقنانيو لومون كم وترو أقداسن وانا وين زيناتاتن تحسوتاتن حزنا لكم قريبنا لنا كسام موداتا نايز مدام سانا كتصنعو بخبري يعدمكم زي أم توتري وصنحكم ناي بحكي نتن تشعت بهرات بحادا قنابيروم بي اي جيروم نتسئل زنبري نا فيديو قير وخلو زي ناي بحكي عبترقم زلويو سلزنزوم كم زقبرو زلو آتاقعنا كبراتي هابلنا بلونا توم جزية زلكم لما أبي عين نفسهم ونصبغيو نتاريخنا دما ناب artificial intelligence بمغيار نت إنترنت نعنا كم زربع غيركم تزوروا وزلهم من كزوروا تعرزوا من أملاح حقكم كلكم يدلي نايلو مارسي أزيا قداسن وانا وتحسوتات كنركن فتنينا بوليتيكا زوبانا دما يكاير كم زلو كلنا نكاتلو زلناينا سلازي بليز لايك جبورو سبسكرايب جبورو شير جبورو حجزوا نتدخامنا نصعرنا نحجزوا نابلنا بزن نجمر أبزوبانا focus It was a big day for Donald Trump. He was hosting the Crown Prince of Saudi Arabia, Mohammed bin Salman, on his first visit to the United States in 7 years. They've had a special relationship. When Trump became president for the first time, his first foreign trip was to Riyadh. When he became president for the second time, his first foreign trip was again to Riyadh. It shows his love for the kingdom. So when MBS came visiting, Trump was determined to make it a moment. The White House not only rolled out the red carpet, it put on a full-blown show. Marching bands in perfect formation, horses trotting with giant star-spangled flags, cameras flashing like it was Oscar night. All of it for one man, Mohammed bin Salman. Take a look at this. انتهينا نرزل لنا هذا نجر أبزي كل سب كبر هالو زلوا قداي كنرن دحرقينا أمانجو دونالد ترامن سعودي عن زلوا زمدنا عب كبابينا عبس الوازل ويو كبحالت انجي نوع غيريو الجد ما كالم عازن وسيخو خمزة اللو يزن القرزلو انتاينا نسمع زلنا دونالد ترامب نحسير زحسب أرحيكا محساب استراتيجيكا وحساب بزع زي قدسو نايا قواراج حبتي نايا قواراج ربحان أمريكا بيقو أنقوانا الجد ما ترانزاكشنال ديبلوماسي زختن إن كان هبا نحجز قدسو ترايمبر ننوح زي تمتسبيو إليزن تبا إليزن الكف بات إنك غزر ليه دونالد ترامب أبتتشن عصرت شدشتن بريزنت خوين مستمرته he was nobody بزع دي في اللقسة بنيرو أبوليتيكا مالتيو أب رياليتي شو قلب كالا بيزنسي في اللت نيريو مجمر يا قعزوناتو كلنا تنا أمريكا استابليشمنت ناب كندا ديو ناب أوروبا ديو ناب قال نابتهم كأن بارتنرز بحالو زنبره نوع قريبو مجمر يا قعزو نفس سعودي عربي جيرو ناب رياض دحر شو من تعمل نفس التام سمال سدما قدامي قعزوناتو ناب رياض so there must be something أبزيهم زبلو دونالد ترامب كونسيستنسي زريالو وحد بطاطا له كتصالنا زلو استراتيجي زختللو زي دما انكل لاين امريكا سعود عرب ازيا قداسيتا نوح وان ما كومين يرجن كم تحس جرم وسواس لزنبريم حجن سعود عرب ناب كالخ كيت كم تخلون سلازري زلو سعود عرب قديم كم حازا قداسي كابن اللي على زخدقنا على دونالد ترامب بول قدام سعود عرب ركب على بيزنس ناتو نمزعيني اب امريكا ويبقلت رايزو كون ابزان هاجرات عرب مور انترست له فلا يدما سعود عرب بزح حزب زلويو حبت زلوي مليس كتم زخل سلازخونه يل سلازغمغم مور نابو زتوكره اكايد الله سو از كونتكست زبكم زلو از حجن ريو زلنا حند بزقاطم كي مثلنا عمقو زلو اكايداي دونالد ترامب زحد ما راح تتقبل له هذا 10 زخون ما راح اوروبا تقبل له ربعنا عايزا قباب لا يقبر لهم ربعي يقول اليوم ورق ايتقبلوا من ابو فيسو يمتيهم زاتو هيقبلوا سلازي انتهي مالتيو قدامنا امريكا اب كبابينا نزوم هاجرات عرب دما عب كبري زلوو ساتون لك بتزدليو منقد نخغبروا لا عقم لهم ገንዘብ አለውም ስልጣን አለው ራቴ አውሮፓ ከም ገብሩ ላይ ኩሉ ነው እንታይ ዝغلو بزي قدس دونالد ترامب ታ አይነ ዝምድና አለው እዚ ንዞባና ልዑላ ገዳስነ ዘለዎ ስለ ዝኾነ ይዛረብ ዘለዎ ምክንያቱ እዚ ኩሉ ናይ ቢዝነስ ናይ ቢልዮናት ናይ ትሪሊዮናት ንግዲ ናይ ናኔቶ ሜምበር ፓርትነርሺፕ ዝብል ካል ብዙ ነገር ክንሰመቀኒና ኩሉ እዚ ግን ሓንቲ ነገር ኣዝያ ገዳስ ነይራ قدمي بريزنت ناي سعودية أويكا وراس عرات ناي سعودية MBS ناب أمريكا مخادو بزح نجر تسمي تغيرو لزنا برحاد نجر نيرو قداي ناي السودان أبت أولا كقربة 5 خيل بقداي السودان نا أمريكا فرير سقوم تنخط وسد ويونا تكونتات انقوت رياك الصرح له 5 لوا تقبرا مخاني نجر نيرو and that didn't زيادة ما كابت تسميتنا وزايد أي كدتن بقمت علو كابت تسميتنا لعلي كابتن سميتنا بزحت عزرتن لعلي وتصيت امتيا what happened اتخال زي تمليسنا خنرينا نغطل ابزي His Majesty would like me to do something
very powerful having to do with Sudan. It was not on my charts to be involved in that. I thought it was just something that was crazy and out of control. But I just see how important that is to you and to a lot of your friends in the room. Sudan, we're going to start working in Sudan. I didn't think that was one that was going to be. ኣብዚ ስምዕዎ ሱዳን ዝበሃል ኣብ ርእሰይ ኣይነበረን ኣብ ናተይ ካላንደር ኣይነበረን ኣብ ናተይ ኣጀንዳ ኣይነበረን ስለዚ ብዛዕባ ሱዳን ዶናልድ ትራምፕ ሰሚዑ እውን ከይፈልጥ ይኽእል እዩ ምክንያቱ ሱዳን ዶናልድ ትራምፕ ኣብ ናይ በይኑ ባብል ዝነብር ሰብ እዩ ሂዝ አ ቢሊዮነር ሂዝ ሪች ግን ዶናልድ ትራምፕ ናይ በይኑ ዓለም እዩ ዘለዎ ድኻታትን ኣፍሪካን ኣብቲ ናቱ ካላንደር ዝመፁ ይኮኑን ንሕና ሓደ ግዜ ኤርትራ ምስ ኣሜሪካ ክንብል ከለና ፈርጌት ኤርትራ ክዝክራ ይክእልኒ ሰብ እዚ ስለዚ ሳምባዲ ገሊኦም ካብ ደይመደይሎም ከምዘይ ዝክር እዮም ዝገብርዎ ስለዚ ሓደ ሰብ ድማ ንዑ ዘገድስ ሰብ እታ ጉዳይ ኣብ ጣውሉ ከምፅእ ኣለዎ በጃኻ እዚኣ ግበር ክብሎ ክኽእል ኣለዎ and the perfect person for that was MBS ብትኽክል attention ናይ ዶናልድ ትራምፕ ሙሉእ ብሙሉእ ኣቓልቦ ናይ ዶናልድ ትራምፕ ዘለዎ ኣብዚኣ ድማ ብዙሓት ሰባት ዘይጠቕስዎ ክነግረኩም መሐመድ ቢን ሰልማን እንግሊሽ ተዛራቢ እዩ ተርጓሚ ኣይደልን እዩ እዚ ድማ ዓብ ኣገዳስነት ኣለዎ ምክንያቱ ፐርሰናል ሪሌሽንሽፕ ካብኡ እዩ ዝምዕብል ብትርጉማን ትዛረብቲ ኮንካ ናይ ልብኻ ክትዕልል ኣይትኽእልኒ ኢኻ እሱ ድማ ከምዚ ጀንዊን ዝኾነ ኮንቨርሴሽን ክልተኢኻ ኮንካ ክትገብር ኣይትኽእልኒ ኢኻ እንግሊሽ ትዛረብ እንድሕር ኮንካ ምስ ዶናልድ ትራምፕ ወይ ምስ ካልእ ሓደ ቋንቋ ትዛረብቲ ኮንካ በይንኻ ብሓቢ በቢሕትኻ ብዘይ ኣድቫይዘርስ ብዘይ ተርጎምትን ብዘይ ዲስትራክሽንን በይንኻ ክትዛረብ ትኽእልኻ ሬከርዲንግ ዘይብሉ ገለ ስለዚ እዚ ነቲ ፅልዋ ዘለዎ ድማ ዓብ ተራ ኣለዎ ሕጂ እንታይ ኢሉ ክጅምር ከሎ ዘረባ መሐመድ ቢን ሰልማን ብቐረባ ኣትሪሩ ወይ ከዓ ነፂሩ ዝበለኒ እዚኣ ጉዳይ እዚኣ እስኻ ጥራይኻ ክትፈትሓ ትኽእል ነዚኣ ጉዳይ እዚኣ ድማ ግድን ክትገብራ በጃኻ ግበረልና እዚኣ ዓለም ትደልየካ ኣላ ብምባል ኣዘኪርዎ ጥራሕ ዘይኮነሲ ንክገብራ ለበዋ ኢልዎ ንዓ ንክገብረሉ ከም ፌቨር ሓቲትዎ ዶናልድ ትራምፕ ድማ ሕጂ ረእዩ ኣብ መንጎውን ኣብ መንጎ እቲ ህዝቢ ኣብ ከባቢ እዩ ዘሎ ነዛ ዘረባ ምስ በለ እንታይ የጋጥም ስምዑ I didn't think that was one that was going to be so easy to do. We're going to start working. Mohammed said, ريوالهم እቲ ህዝቢ እቲ establishment ደሎ ወላ ብዓለም ደረጃ ክንዲ ምንታይ ጽምዓት ኣብ ጉዳይ ናይ ሱዳን ገለ ነገር ክግበር ከም ዘለዎ ንዶናልድ ትራምፕ እዚያ ዘረባ ክዛረብ ከሎ ተራ ዘረባ እያ ነይራ ከም ኢሉ ንመሐመድ ቢን ሰልማን ኣነ ድማ ክገብራ ክብል ይሓስብ ነይሩ እቲ ህዝቢ ግን ኣሜሪካ ኣመና ደቂሳ ስለ ዘላ ኣዝዩ ሓዚኑ ዘሎ ምክንያቱ ኢማራት ትገብሮ ዘላ ብዙሕ ሰብ ይሰክሕ ዘሎ እቲ ኣብ ሱዳን ብፍላይ ኣብ ኣልፋሸር ኣጋጢሙ ዝበሃል ዘሎ ወይ እውን ዝዝረበሉ ዘሎ ዝሕዝን እዩ ስለዚ እቲ ጣቅዒት ረይዎ ንዶናልድ ትራምፕ ሃንደበት እዚ ከምዚያ ቅድሚ ሕጂ ምፅኤልኩም ነይረ ብዛዕባ ቅድሚ ክንደይ ዓመት እዩ ብዛዕባ ቢትኮይን ክዛረብ ምስ ጀመረ ከምኡ ገይሮሞ ነቲ ናይ ቢትኮይን ዝፃባእ ዝነበረ ክሰጎየ ምስ በለ ብጣቅዒት ጠጠው ምባል ኣብዮም ክሳዕ ክንዲ እዚ ዘገድሰኩም ኣነ ይፈልጥን ነይረ ኢሎም ኤግዛክት ሕጂ ድማ ከምዚያ ሞሜንት ኣጋጢማቶ ክሳዕ ክንዲ እዚ ህዝቢ ገለ ንክገብር ዝፅበዮ ከም ዝነበረ ኣይፈልጥን ነይሩ ዶናልድ ትራምፕ ስለዚ ንዶናልድ ትራምፕ ነዛ ጉዳይ እዚኣ ከንኩሶም ምኻሉ ጥራይ መሐመድ ቢን ሰልማን ሓደ ካብቶም ዓበይቲ መራሕቲ ክበሃለሉ ዝኽእል እዩ ምክንያቱ ጉዳይ ናይ ሱዳን ኣስካዕካዕ ኩነታት እዩ ዘሎ ነዚ ኩነታት እዚ ድማ ዓለም ምሉእ ፀማምዝንን ዓይና ሸፊና ትሪዮ ዘላ እያ ስለዚ ጉዳይ ናይ ኢማራት ከብቅዓሉ ዝኽእል ኩነታት ኣሎ ባዕለይ ክሕዝዮ ኢሉ ድሕሪ ዘረባ ዝገበሮ ድማ ከረየኩም እየ ንቐጥ Thank you to you. No, it wasn't on my charts because I'm good at settling disputes, and I've always been. I've done very well with that over the years, even before this. But I was talking about the different wars, and look, India, Pakistan, they were going to go at it, nuclear weapons. I said that's okay, you can go at it. Exactly, tas fatwa topic the man ati waj. زياري ما جاي أفتح دفتوى أرسلت يلا بسلامتاي دونالد ترامب أفك عصول له زي كل دفتوى نقر تايو كوينات نزل برا سلام مغيار حنت كابتي بقى 50 ناي باتش اوف اونر ناي بحق لما كوينات تو بالك سلام ممتع عصرت زين تتزارب كان غرما زلوي كبر زلوي كوينات جميره الكاد يتفكرن بري كوينات تو بلا سلام انغيسي الك تفكر سناي نغري بس كله انجل نون قال مليون بزيا ندغينا نغليو كا اغانين اندي زغبرا ግን ስቲል ሰላም ከምጽ ዝኽል ሰብ ምዃኑ ሪናልና ወሳኒ ይውን ስለዚ እንታይ ይብላ ኣሎ እዚ ጉዳይ እዚ ኣብ ኣጀንዳ ናቱ ክሊክ ኮይና ዓለም ሙሉ ድማ ባይ ዛረብ ዘሎ ምክንያቱ ኣብ ኣጀንዳ ናቱ ንሕራትያ ኣብተን ሃገር ኣነ ሰላም ኣምጽ የለን ህንዲ ፓኪስታን ኢትዮጵያ ግብፂ ገለና በለድ ዛረበን ኣበን ደሚርዋሎ ዛርስ እዚያ so this is going to be a focus for him and this is going to be ናይ ብሓቂ ወሳኒ መድረኽ ካውን ከም ዝኽእል እዚ ነገር ዘሎ ብሬክ ስሩ ይብልዎ ብዙሓት ሓንቲ ነገር ከይገበር ከሎ maybe ዝብል ዘለኹ ነዛ ጉዳይ ናይ ሱዳን ተወዲዋ ኖቤል ፕራይስ ብዘይካል ዓለም ክወስድ ይኽእል እዩ
ምክንያቱ ናይ ሱዳን ዳርጋ ብዲሞክራትስ ብሪፐብሊካን ብኤውሮፓ ብኣሜሪካ ብቻይና ብራሽያ ኩሉ ሰብ ያስካክዕ ዘሎ ብጃካ ዘይመራ ዝባል ናይ ብሓቂ ኩሉ ሰብ ሓደ ኮይኑ ቃንዛ ዝስምዖ ዘሎ ጉዳይ ናይ ሱዳን እዩ ስለዚ ጉዳይ ናይ ሱዳን ብዓለምን ተረኺቡ ንሕና ከም ኤርትራውያን ኣዝና ንሕጎስ ልዕሊ ኩሉ ንሱዳናውያን ሓልየሎም ጥራይ ዘይኮነስ ንዓና እውን ብተዘዋዋሪ ዝትንክፈና ጉዳይ ስለ ዝኾነ ጉዳይ ናይ ሱዳን ክውዳእ እንደሊ ሰባት ኢና ሶ Donald Trump, again, after I fantasy but I'm putting a 350% tariff on each country, no more trade with the United States. No, you can't do that. I'm not going to have you guys shooting nuclear weapons at each other, killing Los Angeles. I'm not going to do it. They said, we don't like that. I said, I don't care if you like it or not. So I was all set. I told Scott, I'm making that. But no, I used tariffs to settle all these wars. Not all of them, 5 because of trade, because of tariffs. Prime Minister of Pakistan saved me. And I got a call from Prime Minister about what? We're not going to many other. ስለዚህ ከመይ ገይሩ ካልኦት ኩነታትን ውግእን ጠጦ ከም ዘበለ ጠጦ ኣይብልኒ ብዛዕባ ክዛረብ ከሎ no problem whatever you say as long as ነቲ ጉዳይ ክትፈትሓልና ትኽእል ድሕሪኡ ነዛ ዘረባ ምስ ወድአ ድማ ከምቲ ንሪኦ ዶናልድ ትራምፕ ፎከስ ክገብረሉ እንተኮይኑ ሓደ ነገር ኣብ ትዊተር ክፅሕፍ ኣሎ ኣብ ትሩዝ ሶሻል ዝብል ፕላትፎርም እንተፅሒፍዎ ፖሊሲ ናቱ ቦይ ዝንገር ሓደ ካብቲ ዝፈትዎን ዝፀልኦን ዶናልድ ትራምፕ ዝፈትዋ ነገር እንተሎ እንታይ ክገብር ምዃኑ ቀዳምነት ናቱ እንታይ ምዃኑ ኣብ ትዊተር ናቱ ይፅሕፈልካ ናቱ ኦፊስ ናቱ ስቴት ዲፓርትመንት ገለ ክገብረሉ ይፅበን እዩ ቀዳምነት ናቱ በዚያ ገይሩ ዝገልጽ ስለዚ ድሮ ነቲ ጉዳይቲ ኩሉ ክሰርሓሉ ከምቲ ኣብ ሱዳን ዝግበር ዘሎ ግፍዒ ናይ ብሓቂ ዝሕዝን እዩ tremendous atrocities ወይ ካልቂት ይፍጸም ኣሎ it has become the most violent እንጂ ተረዲይዎ ሎ ክነግርዎ ጀሚሮም ኣለዉ ስለዚ ናይ ብሓቂ ዝሕዝን ኩነታት the single biggest humanitarian crisis true እቲ ቀንድን ቁጥሪ ሓደን ዝኸፈ ዕንወት ኣብ ልዕሊ ደቂ ሰባት ዝካየደሉ ዘሎ እዩ መግቢ ሕክምና everything else are desperately needed ኩሉ ዝድለ ዘሎ Arab leaders from all over the world Arab ድማ መራሕቲ Arab ንኩሎም ተቂሱ in particular the highly respected crown prince of Saudi Arabia ዝለዓለ ክብሪ ዘለዎ ወራሲ ዓራት ናይ ስዑድያ who has just left the United States have asked me to use the power and influence of the presidency to bring an immediate halt to what is taking place in Sudan ስለዚ ቅድሚ ምኻዱ ለበዋ ዝበለን እንተሎ ኩሉ ስልጣንካን ማዕርካን ዘለካ ፅልዋን ተጠቂምካ ብዘይ ቃል ዓለም ብዝቀልጠፈ ነዚ ኣብ ሱዳን ዘጋጥም ዘሎ ህልቂት ተጠዋብለ ኢልኒ ለበዋይ ገይርዎ ሓደራ ኸዚ ኢልኒ ኢሉ so it is considered a great civilization and culture Sudan ማለት እዩ ኣብ ስልጣንን ባህልን ዘሎ ታሪክ ዘሎ ሃገር unfortunately gone bad but one that can be fixed with the cooperation and coordination of countries including those in the region of tremendous wealth who want this to happen we will work with Saudi Arabia, United Arab Emirates, Egypt, and other Middle Eastern partners to get this atrocity to end. ስለዚ እንታይ ይብላ ኣሎ ነዚ ጉዳይ እዚ ጠጠው ከነብለና ናይ ብሓቂ ዘሕዝን እዩ ኣብ መንጎ ብዙሓት ኣብቲ ከባቢ ዘለዉ ሃገራት ንኢማራት ብሽማ ጠቂሱሎ ንግብፂ ብሽማ ጠቂሱሎ ንዝኾነ ከይወንጀለ ማለት እዩ ካልኦት ሓይልታትን ምሳና ኮይኖም ነዚ ጉዳይ እዚ ነዚ ኣብ ሱዳን ዘሎ ጠጠው ከነብለና ስለዚ እዛ ጉዳይ እዚኣ ኣብ ቀዳምነትን ካላንደርናተይን ኣትያላ ኢሉ መዝጊብዋ ኣሎ ስለዚ this is a very important መልእኽቲ እዚ ቫይራል ኮይኑ ኣሎ ታቡ ቅድሚኡ ኣቐዲሞም ነዚ ነገር እዚ ክመፅኦም ዝደልዩ ዝነበሩ ሪፐብሊካን ብፍላይ ድማ ናይ ሰነት ፎሬን ሪሌሽንስ ኮሚቲ ቼርፐርሰን ዘሎ ሓላፊ ዘሎ ጂም ሪሽ ዝበሃል ናይ ብሓቂ ዘሕጉስ ስጉምቲ ምክንያቱ ብዴሞክራትስ ይኹን ሪፐብሊካን እዚ ነገር ክዚ ክመፅእ ብዶናልድ ትራምፕ ድማ ኣቴንሽን ክረክብ ይደሊ ነይሮም እዮም I need help with your war and it'll get done But working with the Crown Prince was amazing because he mentioned Sudan yesterday. And he said, sir, you're talking about a lot of wars, but there's a place on earth called Sudan. And it's horrible what's happening. And I viewed it as being just sort of a freelance, no government, no this, no that. And he explained the whole culture and the whole history. It was very interesting to hear. Really amazing, actually, to hear. And you know, we've already started working on that, okay? He said that would be the greatest thing you can do. That would be greater than what you've already done. That was your expression. Is that a correct expression? سمعوا لهم كم جير كم زمنه؟ نبي بحكي كأمنوز خلز نبرن تلو سوداناويان دما بمراحيهم بجنرال البرهان جيرهم محسن تايم هيبام نيرهم بزو حسبات دما نزاقو دايزيا أب إذني أب لبي أب أمرو أب attention أتوكروناي دونالد ترامب ريجستر كم تخون مكسر حلا خمس خلك جبروز خلز نبرن تغينو زي محمد بن سلمان نيرو سرحون excellent job صريحو درو دونالد ترامب كنسر حلو جميرنا لنا زي كما جندناي بحق زحزني زقاطم زلو بمبال يؤمن وخم زلو درو immediately ናብ ትስራሓትዩ ዝገብሮ ዘሎ ስጉምቲ ንርኢ ኣለና ስለዚ እቲ ጽቡቕ ነገር ሕጂ ከም ዝሪኦ ዘለኹም እቶም ኣብ ባይቶ ናይ ኣሜሪካ ዘሎ ብሪፐብሊካን ሳይድ ይኹን ብዲሞክራቲክ ሳይድ
يصبيون يروم أمريكا بريزنتنت مسنا إسرائيل زلو مسنا يوكرين زلو مسنا تشاينا زلو attention سلا زي بلوت بريزنسي عدل أيه بوم نيرو جيجن درو تقبلهم تي نابز باندريس أنا سنة فورين ريليشنز نبي حكي زي بس بوق تقبلنا لنا سلازي already call to action to end the war in Sudan. A level of engagement non-existent under the Biden administration. سلازي the Republican هذا عدل رخيبة ماله أجد تاسي بخلو حزب أو عز جبروا لزلو معلب نخجبروا نعتاتهم دما أبقي نخمر له سك حق زومي سلازين البوليتيكاوات جندهم كتكملوا خليهم. He's right. Sudan's war is catastrophic, producing the worst humanitarian crisis in the world and horrifying atrocities, including genocide. So كل عينة قفعي هلكيت يكون genocide في الصومال زلي. Congress stands ready to work with President Donald Trump to reach a sustainable peace end the suffering of the Sudanese people and help stabilize the this critical ally in the Rest corridor. سلازي again critical ally زيادة ما السودان مشاركتهم كجبروا كم زدلي دما يجلس على سلازي سنة foreign relations مالت أجد تاسيو هاوس دما تمساسلنا ريتلوهم سلازي إذن ريوزلنا تقداي ناب معلبيون كبتصح زلا على chance كم زلوا يمزنوا زلوا very very important كله مسات بلوس زي ناي أمريكا فل سبيشال لوغس نبره وي سينيور ادفايزر دما نع تقبلوا ولا حنت خصلتك على نيرو نزا قداي مسرخبه نسون شركه جبرارينا لنا بزحت كيلاتات جن انتي كبلو جميره مالو እዚ ጉዳይ እዚ ክሰልጥ ተኮይኑ ኣገዳሲ ነገር ክፍፀም ክኽእል ኣሎ መጀመርያ እዛ ናይ ሱዳን ጉዳይ ኣብ ዶናልድ ትራምፕ ክትበፅሕ ምኽኣላ ጌም ቼንጀር ኢሎም ኣሎ እቲ ጌም ክቕየር ከም ዝኽእል ስለምንታይ ይብሉ ኣለዉ the situation marks a turning point ስለዚ እዚ ነጥብ መቐይሮ ክኸውን ዝኽእል እዩ the US government lacks the internal organization ግን ነዚ ንክግበር ዳርጋ ዓቕምታት ናይ ኣሜሪካ ኣብ ኣፍሪካ ፍላይ ድማ ኣብ ቀርኒ ኣፍሪካ ፀገማት ናይ ምፍታሕ ዓቕሚ ዳርጋ ተረሲዑ የለውን ስለዚ ነዚ ከም ብሓድሽ ንክህነፅ ክግደድ ይኽእል ኸውን ወይ እውን በቋራጭ ፍሉያት ሰባት ልይኹ ክፈትሓሉ ዝኽእል ክገብር ኸውን ትራምፕ is expected to use diplomatic leverage to mediate a ceasefire among the external backers ስለዚ ኣብ መንጎ ስዑድያ ኢማራት ቱርኪ ግብፂ ቀጣር ኩላቶም ዞም ሓይልታት እዚኣቶም ዘሎ ፀገም ኣብ ሱዳን ዘሎ ይኹን ኣብ ቀርኒ ኣፍሪካ ዘሎ መዕለቢ ክገብረሉ ዝያዳ ግን ኣብ ሱዳን ዘተኮረ እዩ ዘሎ ስለዚ ነዚ ንምግባር ድማ ፍሉይ ሓደ ዓብ ስልጣን ዘለዎ ነቲ ጉዳይ ዝርዳእ ከም ንኣብነት ቶም ባራክ ዝበሃል ዝርድኦ ሰብ እዩ ወይ እውን መሳድ ብሎስ ክሳብ ሕጂ ዳርጋ ዓቕሚ ዘይብሉ ሳክት ከድምዕ ዘይክእል ዓይነት ስእሊ ወይ እውን ተራይ ዝፃወት ዘሎ ምክንያቱ ሶፍት ዓይነት ገለ ገይሩ ይገልፆ ኣሎ ኣብዚ ምናልባት ክሪስ ላንዳው ዝበሃል ሞር ኤክስፒሪየንስ ዘለዎ ምሳቶም ነቲ ጉዳይ ተዝወሃቦም ኢሎም እዮም ሰጀስት ገብር ዘሎ ብዝኾነ መወዳእታ እንታይ ይብሎ ኣለዉ ኣብዚ ጉዳይ እዚ ዶናልድ ትራምፕ ክጥንቀቐሉ ዘለዎ እንታይ ይብሎ ኣለዉ Trump must avoid being drawn into Saudi UAE competition. Among Saudian Emirates zollo wudidir abo ka atiyabulon. Tayda kabu watiyu rabhu ajendu try kagabr khalalo. Makhnayatu kilitiyom na natom ajendan rabhan silo zolom za aynatiyu. A hard line against UAE support for RSF risks appearing as Saudi directed complicating neutrality. Jidma بالسعودية قوينو قال ملن تقوينو دما نتي إمارات بينو سلو طرفة كالا عينة من البات إمارات ناب كالوت حيلتات كيدو كالا عينة الوامسي أقام كفتر سلزغل إزيا كوفا بيلكا مفتكر قبل سغل two wars distinction زي دما كالا دما انتايم زولو زلوفزي internal war SAF versus RSF inside Sudan US lacks capacity for deep peacemaking or addressing root cause proxy war external actors backing factionist Trump is better positioned to broker elite deals فانتهي زي بزلهم بتقول داي كلتا عينة كيناتيو وشتاو كيناتا مونغوتهم سراي سودانن أرسيفن كله زعبي دما بيد أزور زقبر زلو بدقي زبركتو زلو نتهم بدقي زقبر زلو دما تسلوالهم في اللايني مراجيو السعودية دي نخالو دي تطو نخبلو تسلوالو أبزم هجرات عرب لذي نزي تدقيمو فلالي ريو تطو قبل اللوزخ المنقدي كقبرالو limits of deal making versus peace making لذي كمدما نجزياو دي يكون النوي زغات سأله مفتحي كرغبلو انت زيخل دما اتزبالة ايوم زبلو زلو anyway كل زين ريو زلنا كونتات أزجي أقداسيو مهنياتو أما وداتا ناي موداتا كم لبواز كم لازلوزي Trump's past involvement in Sudan included transactional demands example Abraham Accords for terrorism and list removal ስለዚህ ኣብቲ 2018 ዝነበረ ግዜ ዕመር አልበሽር ከኣሊዎ ከለዉ ዶናልድ ትራምፕ ነይሮም ስልጣን
شعو نسو نيتي دمتز نبرنا يسبيلا ومنقص المقبار السودان أب أبراهام أكورد سكأتي حراين دحريلا كابتنا يقبرش برالي ساكن عليكم هنا بمبال أو تيوم كم زنبرن سلازي تبرايم مينستر زنبرش تحمدوك زبال مس أمريكا ركب كم زنبرون أبتام بزح نفلت هذا مس تليفون مسنا تزار بقول لي ونتدي جاناي إثيوبيا زي ولعوا نابلس تزار بلا فيديو ون السودان ركب زنبرش لازم السودان صبغ زمدنا تهانس فتنين يريو دارجا دحنز خونه تاريخ نيروي حجي نابت جيم يملس مهلاو أزي أقداس خوين له بزحد ما نزو كنتات زي تسفا غيرهم يصبيولو مخنياتو كنتاتنا السودان بفلاي تي إمارات بهالحجر دز أوتو زلو ترى كل سفليت ولا بزي بخمزي ما تقص لا يكلنيو السودان معلبك تركب كتكلالو ناي السودان شجر قال نجر معراف كركب كخلالو زبريتو النابرتعه نحيا لي خير على تدمس مالتي حزب السودان زلوا كنتات دما كلنا نفلطينا سلازي دونالد ترامب كغوبريه يلو انت تبغيسو نزو غدايزي ناي مغبار عقمو لعليو سلازي اي ريلي هوب بناي كنتات ناي السودان كل زغدسب عب تسفا زغبرلو زلو كنتات له ازي كنتات ازي معلب نخركب قال نجر كغبرالو سودان زلاتو كنتات دما ناي السودان كنتات سلاماو معراف كركب تخيلو دما بزح لو تكلويو كالوت حبريتات دوت زلو ناي السودان فلويات مرحتي ناب إيرترا بفلوي نفاريد كم زخدوز جلس حبريتالو نحقنتو نجزيه خنقطفو نخلينا جن أبزين زحلفا ساعات رئيسي حنت ناي منقسي ناي السودان حلفتي انقساقسولا نفاريد ناب إيرترا فلاي جيرا مس مرحتنا إيرترا تراقيبهم كونو خم زخلوز جلس حبريتاو نابتي إنترنت كزورينا لنا كل زين ريوز لنا دما أمو داتا قداي ناي السودان أقدس خوينو خمزلون تكينات برتعالى سراويتنا السودان دما بزح بوتاتات يقاصرالو السودان دما أكمز مدرخ كم زلان لنا بجي نبتي كالك كفالنا يزوبانا دما شفت غنقبر. So what were the big takeaways from this visit? Let's break it down. First, a designation change for Saudi Arabia. It is now a major non-NATO ally for the US. Trump made this announcement during the dinner. Currently, 19 countries are major non-NATO allies for the United States, 19 countries, including Pakistan. Saudi Arabia is the 20th on the list. It is a symbolic move for sure, but it's also a powerful sign. The US sees Saudi Arabia as a critical security partner. መገላገል የሚሉ ድምጾች ከወደ ኤርትራ እየተሰሙ ነው። ጥያቄው አሰብን ለማን የሚለው ላይ ነው። ይህንኛው ደግሞ አዲስ ሀሳብ ነው። ውስጡ ነገር ያለበትን ይመስላል። የኢትዮጵያ መንግስት ኢትዮጵያ የባህር በር መውጫ ማግኘት አለባት የሚለውን የጸና አቋም ከመያዝን ባሻገር ስለ ኤርትራ ሀገር መሆን እንዲሁም ስለ ኢትዮጵያ የባህር በር ማጣት ጭምር የህግ ጥያቄዎችን እያነሳ ነው። አሁን እየታዩ ያሉት ሂደቶች ወደ ቃላት ልውውጥና ወደ ወታደራዊ መካረሮች ጭምር እያመሩ መሆናቸውን የሚያሳዩ መረጃዎች እየወጡ ሲሆን በዚህ መሀልም የኢትዮጵያ መንግስት እንታይ ይብልለው ኣብዚ ገለ ካብቲ ኣገዳሲ ምዕባለ ናይ ዝርክብ ተገይሩ ዝነበረ እንታይ እዩ እንድሕሪልና ስዑድያ ኣዝያ ኣገዳሲት ናይ ሴኩሪቲ ፓርትነር ናይ ኣሜሪካ ኢንፋክት ሴኩሪቲ ሜምበር ጥራይ ዘይኮነቲ ካብቶም ናይ ኔቶ ሜምበር ዝበሃላ መበል 20 ሃገር ካብ ሙሉእ ዓለም ዘለዋ ከም ናይ ደቡብ ኮርያ ከም ናይ በዓል ጃፓን ከም ናይ በዓል ኣውስትራልያ ደረጃ ዝበፅሐ ፓርትነር ወይ መሻርክቲ ከም ዝኾነት ዝንገር ዘሎ ስለምንታይ ነዚ የምፃልኩም ኣለኹ ቢካዝ ኣብ መወዳእታ እቲ ንሰምዖ ዘለና እንታይ ዝብል ዘረባ ኣሎ ኤርትራ ነዚ ጉዳይ እዚ ዝያዳ ክትጥቀመልያ ዝብል ዘረባ ይስማዕ ስለ ዘሎ እንታይ እዮም ዝብሉ ዘለዉ ኤርትራ ንጉዳይ ዓሰብ ኣክቲቪስት ናይ ኢትዮጵያ ብዝሰፍሐ መልክዕ ዝዛረብዎ ዘለዉ እዩ ጉዳይ ናይ ዓሰብ መጀመርያ ነዚያ ቅድሚ ምግላፀይ እንታይ ይብሉ ኣለዉ ኣብ ታሪክ ተመሊሶም እንታይ ይብሉ ኣለዉ ስምዑ ኣብዚ አሰብን ጠቅልሎ ኢትዮጵያን የባህር በር የዘጋበት ሂደት ከኤርትራውያን ትግል ባለፈ በርዕዮተ ዓለማዊ ግትርነትና መስፈርቶች የታጀበ ነበር። ለምሳሌ የኤርትራን የኮሎኒያል ቅኝ ግዛት የሚለውን እኔ ተረት ነው ማለት ለኔ አይደለም። አሰብ የሄደችበት መንገድ ብዙ ክርክሮች ተነስተውበታል፣ ዛሬም ይነሳል። ግን ያን ጊዜ ራስን እድል በራስ መወሰን በሚለው በጣም ማርክሲስታዊ በሆነ እንትኖች ሁሉ የታጀበ ነው። ናው ጠቅላይ ሚኒስትሩ ዝለ እንታይ ዝብል ዘሎ ኤርትራ ወይውን ግዛታዊ መግዛእታዊ ውዑላት በሃል ወይውን ኤርትራ በአካል ናይ መግዛእቲ ከም ዝነበረት ናይ ቱርኪ ናይ ግብፂ ናይ ጣልያን ናይ እንግሊዝ ከም ዝነበረ እሞ ብመንፅር ድማ ኤርትራ ናጽነት ዝግባእ ሃገር እዩ ዝግባእ ሃገር እያ ዝብል ሞጎት ንዓይ ፅንፅዋ እዩ ዝብል ዘሎ እዚ
سمزياتهم كم يجرك خبز عبا سلام كتزررب تخل مغنياتو مسرت ناي أقاوما ناي بوليتيكا ناي عالم بفلاي دما مسرت ناي بوليتيكان ناي حجرات ناي أفريقيا زخونة مجزأتاوي وعلات كم دما مجزأتاوي مسرت زجبري أكايدا نعوي نقبلنا سواي زبلوها بخمي مزياتهم كتزررب تخل إذا سلمتها يزوم توزر لهم مغنياتو زيوم سبعة زياتهم نافتيك عند عقداسي كي نعسب قداي كي تملسنا غلنا مجمريا منستر قديات وصايناتهم مس حبرة أفريقيا تراخيب له بس حبرة أفريقيا قبل من رخابهم قن تاي جرمالو نريا لنا بزي أمباسادر ناتهم أب إمباسي ناتهم إمباسي of Ethiopia in Beijing أب China مالتيو انتاي زبل صحيف له the government of Ethiopia is ready for dialogue and a different feature سلازي منقص إثيوبيا ني زرربن كمرما فليز بالي كابزلنا فلوي مصعي نخلو دلونت كم زلوا سلازي نتي محبرسبنا عالم نصوع كمرما نعير نيرترا كتبابعوا ويونصقط قبرولا نمنتاي منقص إيرترا نتو زلوا provocations ويكا قسقسا نتو زلوا قسقساتات تطاو نخبل كمرما قساتات ابلع إثيوبيا زغبر زلو غريفو بصبق منفس مس إيرترا زررب نخغبر صقط خغبرولو كتبابعوا منقص إيرترا صاوعيد نغبر يم زبل زلو ما حدت معلتها دماناتهم منقسي حسب قدن كنوساينا قدناتنا كتكون على إيلو دزارب زنبر منقسي إنا نرزالنا سلازي أب حدا أقداسي ديلما ويون شنكركر زبالة كونتات إيتيوم ما خمزالوت كونتات نرلنا سلامتا كمزا عينت كشان آخر كيلو نبلو زلنا دما لعلا قداسنا زلوي مغنياتو تقرأ جاو حسابات بكل مآزن يسدلو إذا كونتات زدما نابي قوزو كبتسحيو انتايت الأماناتو صبوغ يركا مرداير اللي مغنياتو إيرترا انتاي لا كتزرارب مساخاتكم نكتزرارب كمتكلات كله دا يبلون مالسي إذن أتكبيرنا هنا هنكتسل لنا الكا كتزرارب زالكا لولاونتن قزاتاو دوبن حركابتي قدوس ويكا كتنكف زي بلو متكلات ناي حبرة أفريقيا كمو ناي يونايتد نيشنز سخونو نعتاتهم دفيرو نلولاو مريتنا إيرترا ناتي يزبل زلو متكلات ناي كل عينت حقاوا كايدانا عالمنا دما تنصواي يلو زرارب زلو أكال منقستي يكونن ግን ወላው እንት መንግስቲ ክሳዕ ክንዱ ደረጃ ከይዱ ድፍረት ክዛረብ ዝጸንዐ ከመይ ጌርካ ምዝያቶም ኣብ ኔጎሲዬሽንስ ክትኣቱ ትኽእል ወይ እውን ክትዘራረብ ትኽእል ከቢድ እዩ ብዝኾነ ዝተፈላለየ ኤምባሲታት ናይ ኢትዮጵያ ዝተፈላለየ ዓይነት መደናገሪ ዝኾነ ዘረባ ይዛረብ ኣለዉ እቲ ፎሬን ሚኒስተር ናቶም እውን ምስ ሕብረት ኣፍሪካ ከም ተራኸበ ምስ ቸርማን ናይቲ ሕብረት ኣፍሪካ ዘሎ ከም ዝተራኸቡ ከም ተዘራረቡን ይገልጹ ኣለዉ እንታይ እዮም ተዘራሪቦም ዝብልዎ ዘለዉ መጀመርያ بقداي ناي السودان كم تزراربو تاي بعد يودي اتا قداي ناي السودان زياتهم تايم كقبرو بقداي ناي إثيوبيا دي تزاربو دي زبلو بيلن تزاريبو ما بقداي ناي إثيوبيا ግን كومي بحالني it's just مغنياتو هاجر تقاصل زلات حبرت افريقيا انا بعلو ترجم زي بيقولوا تكال مخانو بو يدفلت مغنياتو اب اديس ابا يكفيل زلو 300 كيلومتر كاور هيقود ما زلو صقمات كلنا نريلنا اجي بقداي ناي دبوب السودان بقداي ناي السودان بقداي ناي قرن افريقيا تزاراريبنا يبلو برقص حبرت افريقيا بقداي ناي إيرترا نبي إيرترا زغبرو زلو كمون كنتاتنا إثيوبيا وشتاو كنتاتنا إثيوبيا نكزراربو سقط خبر لهم كم زخل فلوتيو نزي فورين مينستر قبل على إيرترا أواج ناي كوينات زكايده محيدت معلتات زخون يكون ملسي يكون كننه كصعب يرانان سلازي again we see ናይ ሕብረት ኣፍሪካ ሩኡይ ዝኾነ ድኽመት ኢና ንርኢ ዘለና እዚ ድኽመት እዚ ድማ መወዳእታ ናቱ እንታይ ክኸውን እዩ ዝተፈልጠ ነገር የለን ሕጂ ካልእ መኣዝን ለንቀነ ድመፅእ ዘሎ ድማ ክንርኢ ሓደ ካብቲ ዝብልዎ ዘሎ ብኩሉ መንገዲ ክንጥምቶ ስለ ዝኾንና እዚኣ እስከ ንስማዕ ናብ ወታደራዊ ገፅና ስግር ክንብል ኢና እቲ ናይ ዲፕሎማሲ ናይ ሕብረት ኣፍሪካን ርኢና ኣለና ቀይ ባህር ኤርትራ የኢትዮጵያን ድሮን መታጣለች ባሰብ ወዚህ ቡሬ ማለት ነው የት አባት ግን እስኪ ባለቀይ ባህር ምን አባ እየሰራ ነው አትሄድም እንዴ ሰብ ቀይ ባህሪ ንቀይ ባህር ክንከይዲና ዝበልኩም ዳ እንታይ ወረደኩም እዚኣ ትሪእዋ ዘለኹም ድሮና ቶምያ بعلوم يماوتيوم ما تسألي كندي دروناتي زودق زلو يودق زلو من أوريدوا سلمتاي وديقا انتاي وديقوا حادة تقراواي زبالو سمعو واج تبلوم زلو قداي كنرينا
ጉዳይ ናይ ድሮናት ድማ ብሰፊሑ ክንዛረበሉ ኢና ሕጂ ኣብ ፌስቡክ ገጽካ ጽሓፍካ ነይሩ ናይ ሰራዊት ሻዕብያ ንድሮን ኣብይ ኣሕመድ ኣውዲቑ ዝብል ፖስት ምሰልካዮ ብፍላይ ብዙሕ ሰብ እዩ ተቐባቢልዎ ማለት እዩ ኣጀንዳ እውን ኮይኑ ኣብ ውሽጢ ትግራይ እውን ኣብ መቐለ ብቐረባ እውን ኣነ ሰማዕኹ ነይረ ኣውዲቑ ዝብል ዜና ብጣዕሚ ተስፋሕፊሑ ውዒላ ነይራ እሞ ሓደ ከምታይ ልመፅእ ሓበሬታ እዩ ካልኦት እውን ሓሽዮም እዮም ኣይ ወደቐቲ ድሮን ኣይትወድቂ የብልኩም ይዕጥቂ ዝብል ሰብ ኣለዎ ንሰራዊት ኤርትራ ማለት እዩ ትግራይ ይኹን ኩለካ ይብል ኣለኹ ከመይ ልመፅእ ሓበሬታ እዩ እንታይ ነይሩ ኩነታት እታ ድሮን እውን ሰራዊት ትግራይ ቀዳማይ ተጥቃዕ መጻት ዘሴም ቲንግ ወይ ድማ ወይ ባዕላያ ወይ ድማ ሃማ ትመስል ባዕላ ኣብይ ኣሕመድ ልምክሕላ ድሮን ሰራዊት ኤርትራ ኣውዲቑ ዝብል ኣሎ እሞ ከመይ ልመፅእ ሓበሬታ እዩ ርክበለካ ሪት ሻዕብያ ኻ እንታይ ኩነታት ያው ሓበሬታ ፅፁይ ሓበሬታ እዩ ሓቃዊ ሓበሬታ እዩ ኣብይ ኣሕመድ ቀልጢፉ እተን ናይቲ ድሮን እንታይ ዝበሃል ተሰባበረ ኣካላታ ቀልጢፉ ናብ ሚድያ ምምቕራቡ ያው ኣብ ሰራዊት እውን ዓብዪ ናይ ሞራል ውድቀት ዘስዕብ ቀልጢፉ ንክውገድ እዩ ገይሩ እታ ድሮን ግን ወዲቓ ስትራቴጂክ ድሮን እያ ስትራቴጂክ ድሮን ማለት ኣብ ትግራይ ኣብ ቀረባ እዋን መጥቃዕቲ ዝፈፀመት ዓይነት ድሮን ወይ ድማ ብሳይዘን ዓበይቲ ኮይነን ነዊሕ ርሕቀት ክኸዳ ዝኽእላ ዓብዪ ጉድኣትን ከብፅሓ ዝኽእል ዓይነታት ድሮን እዩ እተን ዓበይቲ ድሮናት ማለት እዩ ካብዘን ድሮናት እዚኣተን ሓንቲ ዝኾነት ድሮን ንስለያ ንሪኮነንሰንስ ወይ ድማ ከባቢ ንምስናዕ ኣብዚ ዝኸለትሉ እዋን ብሰራዊት ኤርትራ ተወቂዓ ወዲቓ እያ እዚ ፅቡቅ ሓበሬታ እዩ ሓቂ እዩ ካብኡ እንታይ ዓይነት ማለት ናይ ምብሻዕ ጉዳይ ኣይኮነን እዚ ሲሪየስ ጉዳይ እዩ ንህልውና ጉዳይ እዩ ንህልውና ናይ ናይና ወሲና ህዝቢ ትግራይ ህላው ከይረጋገፀ እውን ደው ዝብል መጀመርያ እቲ ምስጋና ኣብ ልዕሊ ሰራዊት ኤርትራ ዘሎ መጀመርያ ኤርትራ ድሮን ናይ ኣቢ ከተውድቕ ብምኻላ ብናይ ኣምሓራ ሚድያ ብናይ ዝተፈላለዩ ናይ ኢትዮጵያ ሚድያታት ክወፅር ኢና ኣለና እዚ ስለዚ ዘይተፈስወ ይጨንን እዩ ጭብጢ ብዘለዎ ቀደም ዝወደቐ ክኸውን ይኽእል ግን this is happening ንዓና ናይ ኤርትራውያን እንታይ ትርጉም ኣለዎ እዚ it's a very important one ምክንያቱ ሓደ ብተደጋጋሚ ንሰምዖ ዘለና ዘረባ እዩ ንሱ ድማ ኣብ ኤርትራ ብተደጋጋሚ ኣፅዋር ይመፅእ ከም ዘሎ ዝነግር ሓበሬታ ናይ ነተን ነፈርቲ ዝንቀሳቐሳ ዘለዋ ትራክ ዝገብርዎን ሰባት ይገልፁ ኣለዉ ኣብዘን ዝሓለፋ መዓልቲ ዝነበረ ሕጂ እውን ኣብ ዝሓለፈ ሕደት ሓደ መዓልቲ ገይሩ ኢሉ ኸውን ሜቢ ኣደኖም ካልእ መንገዲ ቀይራ ካብ ኢራን ዝተበገሰት እዮም ዝብሉ ዘለዉ ናብ ኤርትራ ናይ ቤላሩስ ቤዝድ ራዳ ኤርላይንስ ሽም ናይታ ኤርፕላን ሂቦም ፍሊው ቱዴይ ፍሮም ቴህራን ካብ ኢራን ናብ ኤርትራ ፍላይ ከም ዝገበረት ላይክሊ ኣራይቪንግ ኣት ኢዘር መሳዋ ኦር ኣስመራ ናብ ኣስመራ ወይ ባፅዕ ከም ዝወረደት ኖታብሊ the aircraft did not follow the usual route over the UAE and the Gulf of Aden ስለዚ መንገዲ ቀይራ ብከባቢ ኢማራት ዘይኮነ ብካልእ መንገዲ ገይራ ብግብፂ ገለ ገይራ ናብ ኤርትራ ክትመፅእ ከም ዝካኣለት እዮም ዝነግሩ ዘለዉ እዚ ሓበሬታ እዚ ድማ ብዙሕ ግዜ ነቲ ዘለዎም ሳተላይት ኢሜጅስ ሓዊሶም ነቲ ናይ ነፋሪት ዝተጓዓዘቶ እዮም ዝገልፁ ሕጂ እንታይ ኢና ንርኢ ዘለና ኤርትራ ተደጋጋሚ ወታደራዊ ዓቕምናታ እናሓየለ ይኸይድ ኣሎ ምናልባት ኤርትራ ድሮን ኣለዋ የብላን ገለ ናይ ኣቢ ካድረታት እዮም ዝያዳ ፅቡቅ ሓበሬታ ዝቡና ንዓና ስለምንታይ ዝብል ንሳቶም ፍርህ ስለ ዘሎም ንኤርትራ ኤርትራ ድኽምቲ ዓቕሚ ከም ዘይብላ ክገልፁ እዮም ዝደልዩ ዝበፅሕ ግዜ ድማ ከምኡ እዮም ዝብሉ ዝኣረገ ሰራዊት ዶ ከምዚ ዶ እዮም ዝብሉ ግን ኤርትራ ትወዞ ቴክኖሎጂካዊ ስጉምቲ ድማ ኩሉ ግዜ እዮም ዝርእይዎ ኩሉ ግዜ ድማ ይፈርህዎ እዮም ንኤርትራ ድማ ንክትእገድ ኢሎም ይዛረብ እዮም ስለዚ እዛ ድሮን ወዲቓ ትበሃል ዘላ ብፍላይ ድማ ካብተን ዓበይትን ሓያላትን ኣዝየን ክቡራትን ዝኾና ድሮናት ምዃና ዝገልፅ ኤርትራ ትዘድሊ ቴክኖሎጂ ሒዛ ከም ዘላ ብዝሰፍሐ መልክዕ ይዝረብ ኣሎ ካብ ህዝቢ ኣምሓራ ድማ ዓብ ምስጋና እዩ ዝመፀና ዘሎ ብብዙሕ መንገዲ ማለት እዩ ንህዝቢ ኣምሓራ ክጭፍጭፍ ኢላ ትኸይድ ዝነበረ ድሮን ኢኹም ኣውዲቕኩምልና ስለዚ ዓብ ምስጋና ካባኻ ካብ ህዝቢ ኣምሓራ ካብ ህዝቢ ትግራይ ካብ ህዝቢ ኩሉ ኣብ ሰሜን ዘሎ የመስግነና ኣሎ ስለምንታይ እዛ ድሮን እዚኣ ተደይትወድቕ ነይራ ክሳብ ናብ ኤርትራ ዝኸይድ ኩናት ንህዝቢ ኣምሓራ ኣብ ዝተፈላለየ ቦታ ንዝበሮሞ ከምኡ ንህዝቢ ሶማል እውን ዘድልዮም ከምኡ ንህዝቢ ትግራይ ድሮ ትስጉምቲ ተጀሚሩ ዝነበረ እዩ ስለዚ እቲ ምስጋና ካብ ካልኦት ዝመፅእ ዘሎ ንሪኦ ኣለና ንሕና ማለት እዩ this is very critical now ካብዚ ወፂና ነዚ ናይ ድሮን ኩነታት ፅንሕ ኢለ ክምለሶ ግዜ እንተረኺበ መጀመርያ ሓንቲ ጌም ቼንጀር ወይ ከዓ ነቲ ጌም ንምቕያር ኣቢ ጀሚርዎ ዘሎ ጉዕዞ ክንርኢ
ዋን ላዕለዋይ ልኡኽ ኢትዮጵያ ናብ ጅቡቲ ተጓዒዙ እቲ ጉዕዞ ብሓላፊ ሃገራዊ ድሕነት ኢትዮጵያ ዝተመርሐ ምዃኑ ድማ ትኩረት ስሒበሎም ግብፂ ንሃገራት ገማግም ቀይሕ ባሕሪ ከምኡን ወሽመጥ ባሕሪ ዓደን ዝዘርግሐ ዕብለላ ተጠናክሮ ከም ዘላም ፀብፃባት ይወፅኦም ዘሎም ብዋና ዳይሬክተር ሃገራዊ ኣገልግሎት ስልያን ፀጥታን ኣምባሳደር ሬድዋን ሁሴን ዝምራሕ ጉጅለ ልኡኽ መንግስቲ ኢትዮጵያ ምስ ጅቡታዊ መዘንኡም ፍረ ዘለዎ ዘተ ከም ዘካየደ ማዕኸና ዜና መንግስቲ ኢትዮጵያ ፀብፂበን እቲ ናብ ጅቡቲ ዝኣተው ዋና ዳይሬክተር ኣገልግሎት ሃገራዊ ስልያን ፀጥታን ኢትዮጵያ ኣምባሳደር ሬድዋን ሁሴን ዝምራሕ ልኡኽ ምስ ጅቡታዊ መዘንኡም ዕሙቕ ዝበለ ዘተ እዋናዊ ኩነታት ከም ዘካይዱ ተገሊፆም እቲ ናብ ጅቡቲ ዝኣተወ ብዋና ዳይሬክተር ሃገራዊ ኣገልግሎት ስልያን ፀጥታን ኣምባሳደር ሬድዋን ሁሴን ምክትል ዋና ዳይሬክተር እቲ ኤጀንሲ ጀነራል ሲሳይ ቶላን ዝምራሕ ልኡኽ ምስ ጅቡታዊ መዘንኡም ኣብ መንገድታት ፀጥታዊ ምትሕብባር ንምጥንኻር ፍረ ዘለዎ ዘተ ከም ዘካይዱ ተገሊፆም እቲ ዘተ ክልቲኣዊ ዝምድናታት ንምጥንኻር ዝሕግዙ መንገድታት ዞባዊ ምትሕብባር ፀጥታን ተዛመድቲ ጉዳያትን ዘተኮረ እዩ ተባሂሉ ዘሎም ግብፂ ንገማግም ቀይሕ ባሕሪ ዝኾና ሃገራት በዓል ኤርትራ ሱዳን ከምኡውን ሕጂ ድማ ጅቡቲ ምስ ሶማልያ ድማ ካብ ወሽመጥ ባሕሪ ዓደን ጥቡቕ ዝምድና ትምስርት ዘላ ኮይና እዚ ኣብ እቲ ዞባ እትገብሮ ዘላ ኮለላ ድማ ንኢትዮጵያ ንምኽባብ ዝዓለሙ ክኸውን ከም ዝኽእል ብዙሓት ፀብፃባት ይወፅኦም ዘሎም መንግስቲ ኢትዮጵያ ድማ ነቲ ብግብፂ እናንፅራለዩ ዘሎ ክባታት ንምስባር ዝተፈላለዩ ዲፕሎማስያዊ ፃዕርታት ይገብር ከም ዘሎም ፀብፃባት ዝወፁ ዘሎም ኣብ ጉዳይ ኤርትራ የካይዱ ዝነበረም ጥንክር ዝበለ ቅዋማት ኣብዚ ሕዚ እዋን ንላዘብ ዝብል ልዙብ ኣቀራርባ ሒዙ መፅሎም እንትኾነ ብወገን መሻርክቲ ግብፂ ምዃና እትግለፅ ኤርትራ ተረርቲ ግብረ መልስታት ንመንግስቲ ኢትዮጵያ ዝወሃቡ ሰሎም ከምዛ ዝራናያ እዚኣ እታ ጉዳይ ዝብለኩም ዘለኹ ኣብ ዝሓለፈ እዞም ሰባት እዚኣቶም ንኤርትራ ንምግባእ ኩሉ ዓይነት ፈተናን ኩሉ ዓይነት ታዲድን ኩሉ ዓይነት ፈኸራን ሸብዳዕዳዕን ክንሰምዕ ፀኒሕና ኢና ሕጂ ግን እንተስ ዓቕሞም ንዒቆም እንተስ ማሕበረሰብካ ገኒሕዎም ኣይብልኒ ኣብይ ኣሕመድ ዓቕሙ ስለ ዝነዓቐ ዘዋፅኦ ከም ዘይኮነ ፈሊጡ ስለ ዘሎ ብስምዒት ዝንቀሳቐስ ሰብ ስለ ዝኾነ ጀነራላቱ እንትኩንነት ይርድኦም ስለ ዘሎ መልሓሶም ክቕይሩ ጀሚሮም ኣለው ስለዚ እቲ ሓደ ኩናት ዶ ሓይሉ ዶ ገለ ድንጋፆ ዶ ገለ ዶ ክረኽቡ በቲ ካልእ ድማ ምስ ኤርትራ ዕርቂ እንተዘይኮይኑ ወይ ብሰላም እንተዘይኮይኑ ብሓይሊ ደዋፅኣና ኣይኮነን ዝብል ካልኩሌሽን እዮም ዝጥቀሙ ዘለው and this is going to be a very important one because ኣብይ ኣሕመድ ነዚያ ተግብሮ ዘላ እንታይ ምዃና መጀመርያ ነዛ ኩነታት እዚኣ መን ክገልፀልና ይደሊ መሲልኩም let's go ሓደ ሰብ ነዚያ ኩነታት እዚኣ ኣቢ ዝገብሮ ዘሎ ዝእመን ስራሕ ድዩ ክንኣምኖ ኸንኽእል ዶ ኣብ መወዳእታ ንምንታይ ከምኡ ይገብረና ኣሎ ክሳብ ክንደይ ከምዚ ሰብ እዚ ዲል ክትገብር ትኽእል እዚኣ እስከ ናይ ጀዋር እስከ ንስማዕዮ ንሱ ዝያዳ ድፈ on all measurements on the military affairs diplomatic affairs economic affairs Ethiopia has declined over the last 7 years. Its military is not where it was over the last, compared to 7 years ago. Its economy is not there. The social fracture is quite serious. So my argument is that Ethiopia is not in a position to impose its will over its neighbors because it is weak in so many measurements. You're asking me about the military. In the region, Ethiopia used to have one of the strongest military. Today as well, numerically, it has probably the largest military. The problem is for last 7 years, particularly for last 5 years, this army has been engaged in never-ending domestic war. ኢትዮጵያ ብናይ ጀዋር ኣገላልፃ ኣብዚ እዋን እዚ ኣብ መንጎ ጀዋርን ኣብን ዘሎ ውድድር ሩይ ዝኾነ ፍልልይ ዘለዎ ጀዋር ብኩሉ ቋንቋ ኤክሰለንት ዝኾነ ኣናሊሲስ ክብ ዝኽእል ኣብ ግን ኩሉ ዝገብሮ ንሪኦ ኣለና ዝብሎ ድማ ካብኡ ዝገድድ ዕሸላዊ ዕንደራ ዘለዎ ጥራይ ንሪኢና ዘለና 7 ዓመት ኣብ ስልጣን ገይሩ ብእንግሊሽ ሓንቲ ኢንተርቪው ብዝኾነ ይኹን ሚድያ ክገብር ዘይከኣለ እዩ ፒኤችዲ ናቱ ድማ ብእንግሊሽ ነይሩ ምክንያቱ እቲ ዲፈንስ ናቱ እቲ ቲስስ ናቱ ናይ ፒኤችዲ ቲስስ ናቱ ብእንግሊሽ ተፃሒፉ ዘሎ ስለዚ ሃውካም ናይ ፒኤችዲ ቲስስ ክፅሕፍ ዝኸኣለ ከምዚ ኢሉ መፅኡ ሓሳቡ ብእንግሊሽ ክገልፅ ዘይከኣለ ኣብ 7 ዓመት surprising ሓንሱ ንግደፎ ናይ ኤርትራ ፕሬዚደንት ብዓረብ ኢንተርቪው ገይሩ ነይሩ እንግሊሽ ሓሊፉ እቲ ውድድር ንኸጉልዕ ኢለ ሕጂ እንታይ ይብላ ኣሎ ኢትዮጵያ ብቁጠባ ብወታደራዊ ብካልእ ፀጥታዊ ኩነታት ኣብ ከቢድ ኩነታት እያ ዘላ ኣብ ከቢድ ኩነታት ዘላ ድማ የስ ብቁፅሪ 1 2 ኢልካ ሰራዊት ብዙሕለና ገለ መለክት ትብል ትኽእል ትኸውን ግን ሰራዊት ናይ ኢትዮጵያ ኣብ ዝሓለፈ 5 ዓመት ብፍሉይ ኣብ ዲቕ ዝበለ ኩናት ምስ ፀላኢ ኣይኮነ ምስ ህዝቡ ምስ ኣካላቱ ብፍላይ እቲ ኣብ ትግራይ ዝተኻየደ ኩናት ጀዋር ብዝገልፆ መንገዲ
እቲ ጽልዋናቱ ሓደ ህዝቢ ሓደ ሃገር ማለት እዩ ኣብ ልዕሊ ኣካልናቱ ዘርአዮ ጭካኔ ዘርአዮ ዝኸዶ መንገዲ ዝወሰዶ ስጉምትታት ኩሉ ኢትዮጵያዊ ኢሉ ክትሓስብ ከቢድ ከም ዝኸውን ገይርዎ ኣሎ እቶም ካልኦት ህዝቢ ከምኡ ዘይወረዶም ድማ ኩላቶም ሓደ መዓልቲ ከምኡ ከጋጥሞም ከም ዝኽእል ተረዲዎም ኣሎ ንሓደ ኣካል ናተይ ትብሎ ክሳብ ክንድዋ ሰይጢንካ ከምዚ ዓይነት ስጉምቲ ክትወስድ ትኽእል እንድሕር ኮንካ ኣብ ሓደ ቦታ ከይትብሎ ድማ ቀፂሉ ኣብ ኣምሓራ ስለ ዝገብሮ ዘሎ ጥራይቲ ብሃገር ደረጃ ምስ ሰይጣን ኣብ ልዕሊ ኣምሓራ ዳይ ዘይተኸተሎ እምበር ኩሉ እቲ ዝገብሮ ዘሎ እቲ ሃገር ከም ሃገር ሓደ መንፈስ ከምዘይህልዋ ገይርዋ እዩ ዝብል ኩሉ እዚ ኣብ ግምት ኢኻ ስለምንታይ ኤርትራ ሕጂ ኣብዚ እዋን እዚ ንተዓረቕ ዶ ንሸማገል ዶ ንከምዚ ንኹን ዶ ዝብል ዘረባ ንሰምዖ ዘለና ስለምንታይ ጥንቃቐ ክንገብረሉ ኣለና ንመለስ ኣብታ ናይ ዓሰብ ሓንቲ ካብቲ ብዙሕ ግዜ ዝዛረብዋ ዘለው እዚኣ ኤርትራ ንወደብ ዓሰብ እንታይ ትግበራ ሓያል ኤርትራውያን ኣካውንታት ኤርትራ ምስ ካልኦት ሃገራት ሽርክነት ጌራ ሽርክነት ክትከፍት ኣለዋ ዝብል ዘረባ መፅኡ ኣሎ ሓደ ካብቲ ኣብ ቅድሚት ታይሪአኩም ነይረ ስዑድያ ምስ ኤርትራ ዘለዋ ሽርክነት ሪና ስዑድያ ምስ ኣሜሪካ ኣገዳሲት ስትራቴጂካዊ ናይ ሴኪሪቲ ይኹን ናይ ቁጠባ ፓርትነር ኮይና ኣላ ናብ ኔቶ መንበር ተባሂላ ኣላ ስለዚ ኤርትራ ምስ ስዑድያ ኣብ ወደብ ዓሰብ ሓደ ዓብ ዲል ክትገብር ትኽኢላ ኮመርሻል እስከ ወተደራዊ ንግደፎ ኮመርሻል ዲል ኤርትራ ምስ ስዑድያ ክትገብር እንተትኽእል እቲ ዝበለፀ ዲል ይከውን ዝኽእል እንኳላይ ድሓን ወላ ግብፅን ስዑድያን እውን ክልቲኦም ብሓደ ጌርካ ኣብ ዓሰብ ክግበር እንተዝኽእል ስለምንታይ ከምኡ ይበሃል ኣሎ ከምኡ ዝብሪቶ ስለምንታይ ብብዝሒ ይመፅእ ኣሎ መሲልኩም ሓደ ስዑድያ ምስ ኩሎም ሱፐር ፓወርስ ዓብ ዝምድና ዘለዋ እያ ምስ ኣሜሪካ ዘለዋ ንሪኦ ኣለና ዝለዓለ ዕምቆት ዘለዎ ምስ ኤውሮጳ ምስ ራሽያ ዝለዓለ ዕምቆት ዘለዎ ሽርክነት ኣለዋ ምስ ቻይና ድማ ከምኡ ስለዚ ስዑድያ ኣብዚ ቦታ እዚ ምምፃእ ስዑድያ ድማ ገንዘባ ጫሕ እንድሕር ኣቢላትሉ እቲ ቦታ እቲ ሓደ ንስዑድያ ልዑል ኣገዳስነት ይክቦ ምክንያቱ ስትራቴጂካሊ ክትሪኦ ከለካ ንስዑድያ እቲ ዝበለፀ ቦታ ክኾኖም እዩ ምክንያቱ እቲ ኩሉ ኣፍ ደገ ባሕር ናይ ቀይ ባሕር ዘለዎም ብኤርትራ ወገን ኣብ ጅቡቲ ኣትዮም ኣለዉ ግን ምስ ጅቡቲ ብዙሓት እዮም ተሻሪኾም ዘለው ኣብ ኤርትራ ኣብ ዓሰብ እንድሕሪ ምስ ኤርትራ ኮይኖም ክሰርሑ ጀሚሮም ግን ኤርትራ ዝቐረበት ጎረቤታን ናይ ነዊሕ ዓመት ሽርክነት ዘለዎ መሻርክታ ስዑድያ እያ ስለምንታይ ከምኡ ይብለኩም ኣለኹ እዛ ናይ ስዑድያ አይ ሆፕ ኤርትራ ስጉምቲ ክትወስደላ ተስፋ ንገብር ምክንያቱ እዞም ጎረቤትና ኩሉ ግዜ ኣንፃርና ስለ ዝኸዱ እንታይ ይገብሩ ኣለዉ ረኣዩ ብዚ ነዚያ ድማ A warm spirit of cooperation and shared growth was evident as Ethiopia and Saudi Arabia came together for the second Ethiopia-Saudi Arabia Business Forum held in the Ethiopian capital Addis Ababa. The event aimed to foster closer trade and investment relations between the two nations, highlighting the importance of mutual partnership in today's interconnected world. The forum attracted a diverse group of influential representatives, including Ethiopian diplomats, trade officials, business leaders, and Saudi investors eager to explore new እዚ ትሪእዎ ደለኹም ኣብ ኣዲስ ኣበባ ናይ ክንደይ መዓልትታት ዝተገበረ ናይ ቢዝነስ ፎረም እዩ ነይሩ ስለዚ ልዕሊ 100 ስዑዳውያን ኢንቨስተራት ተሳተፍዎ ዋዕላ ኢትዮጵያን ስዑድያን እዩ ስለዚ ሓንቲ ካብቲ ታርጌት ገይሮማ ዘለው ዋላ እቲ ሆርን ሪቪው ተደጋጋሚ ዝፀሓፈ ነገር እንተሎ ንግብፂ ኣብ ጎኒ ኢትዮጵያ ክንገብራ ክንክእል ኣለና ዝብል እዩ ስለዚ እቲ ፈተነናቶም ዕዳጋ ኣለና ሕርሻ ቦታ ኣለና ንስዑድያ ዘድሊ ነገር ኣለዎም እዩ የብሎም ንብል ኣለና ምክንያቱ ስዑድያ ብዙሕ ቡን ትገዝእ ሃገር እያ ካባቶም መግቢ ብዙሕ መግቢ ማይ እንኮላይ ብብዝሒ ትገዝእ ካባቶም ስለዚ ዓብ ንግዲ ዘለዋ እዮም ሳቶም ካብዚ ገይር እቲ ኣለሙዲ ድበሃል ስዑድያዊ እዩ ስለዚ ኣብ ግምት እንተይቲኻ ኢትዮጵያ ክንምንታይ ምስ ስዑድያ ርክብ ከም ዘለዋ ምግማቱ ከቢድ ኣይኮነን ሕጂ ንስዑድያ ግድን ኣብ ጎንና ክንገብራ ኣለና ዝኣመሰለ ኣካይዳ ንርኢ ኣለና ስዑድያ ድማ ምስ ኤርትራ ፅቡቅ ዝምድና ኣለዋ ምክንያቱ ሬድ ሲ ፎረም ኣሎ ካልእ ንሰኪሪቲ ናታ ድማ ኣገዳሲት እያ ኤርትራ ስለዚ ከምቲ ንብሎ ፀናሕና ኤርትራ ምስ ስዑድያ ሓደ ንግዳዊ ዲል እንድሕር ጌራ ኣብ ዓሰብ መጀመርያ ንኢትዮጵያ ብዓሰብ ንክትመፅእ ክትግድዳ ትኽእል እያ this is the beauty of the whole situation ስለምንታይ ዓብ ንግዲ ኣለዋ እቲ ኣነ ዝገብሮ ዘለኹ ንግዲ ሕጂ እኳ ታጁራ ሒዛ ስለ ዘላ ብታጁራ ክወፅእ ኣለዎ ክትብል ትኽእል ኢኻ ግን ብኤርትራ ብዓሰብ እውን ንክወፅእ ተፅዕኖ ክትገብር ትኽእል እያ ምክንያቱ ንባዕላ እውን ብሳት እውን ትቋፀሮ ካውን ስለ ዝድለ ብሓፈሻ ስዑድያ would be a very nice or a very practical partner ንኤርትራ ኣብ ጉዳይ ናይ ዓሰብ ክኸውን ከሎ ኢትዮጵያ ድማ ንሓዋር ክደፍሮ ዘይትኽእል ንሱ ነይሩ እንተኾነ እዚ ኩነታት እዚ I really hope ኤርትራ ገለ ነገር ክትገብረልና ተስፋ ንገብር ምክንያቱ ብደምናን ረሃፅናን ንመዋእልና ክንከላኸል ዘዚ ፀገበ መራሒ መጋበርያ ኮ ኮይኑ ክመፀና ዝፈቱ ኤርትራዊ የለን ኣይነውቶም ኤርትራ በይና ጥራይ ክትከዶ ትብሉ ኣለኹም ርኢቶኹም እዩ we respect that ከም ርኢቶ ዘለኩም ኣለዉ ኣነ እንከባኹም ኣይኮንኩን ኣነ ኤርትራ ኣብ ቁጠባን ቴክኖሎጂያን ጥራይ ፎከስ ክትገብር ተኮይና ሓደ ካብቲ ቀንዲ ፈተና ናይዚ ባሕሪ እዩ እዞም ጎረቤትና ዘይድቅስሉ
ኩላቶም ድማ ኮም እዮም ዝብሉ ስለዚ ነዛ ጉዳይ እዚያ ከምዛ ኣብዚ ኢሎም መዘለው ኢትዮጵያውያን ድማ ድሮ ነዛ ጉዳይ ናትና ሰሚዖማ ብዛዕባ ብዙሕ ይዛረብለው ኤርትራ ንዓሰብ ንኻልኦት ክትባህ ከም ትኽእል ይብልለው እዚ በዓላቶም ዘረቦ ዘለው ዳርጋ ብ3-4-5 ናይ ኣቢ ካድረታት ዝወፅ ሓበሬታ ዝነግረኩም ዘለው ኤርትራውያን ንዓሰብ ምስ ካልእ ናብ ሽርክነት ክወስድዋ እዮም እዚ ድማ እዩ ዘብሎም ዘሎ ምክንያቱ ንሳቶም ክንወራ ኢና ብሓይሊ ክንወስዳ ኢና እዮም ዝብሉና ዘሎ ነቲ ናትና ኤርትራ እቲ ናትና ሉላዊ መሬት ብሓይሊ ክንወስዳ ኢና እዮም ዝብሉ ዘለው ስለዚ ኤርትራ ከምዚ ኩነታት ከላ ዘድሊ ስጉምቲ ጌራ ውቲላ ነቲ ዘሎ ፅልዋ ንዓታቶም ፀፊዓ ሓንሳብን ሓዋሩን መፍትሒ ግን ረብሓ ንረኽበሉ ንድሕነትና ንሉላውነትና ንግዛታ ዋሕድነትና ንቐፃልነትና ስቃት ዘይፈጥረልና ፓርትነር ከነምፅእ ከለና ማለት እዩ እዚ ናይ ኩሉ ኤርትራዊ ባህጊ እናበልና ሕጂ ማርሻ It is the story of a possible peace plan without Ukrainian input that is developing quickly tonight. According to a report by the U.S. media outlet Axios, the United States has been secretly working with Russia on a new draft plan to end the war in Ukraine. Now, it suggests the 28-point plan has been inspired. The latest on the war in Ukraine, a secret mission is on, a secret mission that involves Russia and the United States. Reports say they're talking again. Behind the scenes, not in public, not through formal diplomatic tracks, but through private meetings and closed-door discussions. A new roadmap is being drafted, a roadmap to end the war. እንታይም ዝብል ዘሎ ኣሜሪካ ፑቲንን ትራምፕን ፍቅርናቶም ገና ይተወደአን ኣሎ ብድሕሪ መጋረጃ ንኤውሮጳ ከይነገሩ ብድሕሪ መጋረጃ ይዘራረቡ ከም ዘለው ጉዳይ ናይ ዩክሬን መዕለብ ንክገብሩሉ ምክንያቱ ብሓይሊ ክውድእዎ ከም ዘይክእሉ እገዳ ውሪዶሞ ዘለዎ ኣብ ልዕሊ ራሽያ እውን ክውድኦ ከም ዘይክእል ዶናልድ ትራምፕ ተረዲይዎ ኣሎ ጉዳይ ናይ ዩክሬን ብዝተኻለ መንገዲ መዕለቢ ክግበረሉ ኣለዎ ንራሽያ ንፑቲን ድማ ብኩሉ መንገዲ ነዚ ጉዳይ እዚ ንምዕፃው ሓግዘኒ ዝብል ዘሎ ምናልባት ናይ ዩክሬን ውድእ ኣቢሉ ናብ ቬኔዙዌላ መጥቃዕቲ ክገብር ይሓስብ ክህሉ ከም ዝኽእል ግምት ኣሎ እዚ ንሪኦ ዘለና ኩነታት ድማ እንታይ ዘርእየካ ኣሜሪካን ረብሓናታ ክሳዕ ክንደይ ኤውሮጳ ከም ዘይገድስዋ ምክንያቱ ኤውሮጳ እቲ ኩናት ንክቅፅል ኩሉ ዓይነት ፈተና እዮም ዝገብሩ ዘሎ ኩሉ ዓይነት ድራማታት ይገብሩ ኣለዉ ኣሜሪካ ኸ ባዕሎም ፈልጦ ኤውሮጳ ኢላ ንዓታቶም ከይነገረት እንኮላይ ንዩክሬን ከይነገረት ብጉዳይ ናይ ዩክሬን ምስ ራሽያ ትዘራረብ ከም ዘላ ኣብ መወዳእታ ድማ ብሓደ መዕለቢ ክበፅሑ ከም ዝኽእሉ ድሮ ኣብ ሓደ ኣገዳሲ ኩነታት ተሰማሚዖም ኣለዎ ኣይበሃልን እዩ ግን እቲ ኩነታት ናብ ሓደ ስምምዕ ክበፅሑ ከም ዝኽእሉ እዩ ዝንገር ዘሎ ብዓንዲ ርእሱ እውን እኮ ቀደም ዶናልድ ትራምፕ ምስ መፀ ምስ ራሽያ ኣብ ስዑድያ ክራኸብ ልኡኽናቱ ምስ ራሽያ ክራኸብ ጀሚሩ ንኤውሮጳ ንዩክሬንን እኮ ኣይነገሮምን ነይሩ ሕጂ እውን ብድሕሪ መጋረጃ ይዘራረቡን ይራኸቡ ከም ዘለዎን እዩ ዝንገር ዘሎ ምናልባት መዕለቢ ክረክብ ይኽእል ዶ ኣይረክብን ካልእ ኣርእስቲ ኮይኑ እቲ ኩነታት እቲ ግን ኤውሮጳን ኣሜሪካን ራሽያን ኣሜሪካን ነቲ ኩነታት ንምውዳእ ብዙሕ ፃዕሪ ይገብሩ ከም ዘለዎ እዩ ዝንገር ዘሎ ኤውሮጳ ከዳ እንታይ ይገብሩ ኣለዉ ዝኹሉ እናተገበረ ከሎ ወል ኤውሮጳ ንሓደ ዓብ ኩናት እፅኡ ይዳለው ኣለዉ ስምዑ ብዚ To the growing security threat from Russia, the European Commission is set to propose an emergency system to speed up the cross-border movement of troops and equipment. Military operators would be given priority access to railways and roads during a crisis and be allowed to cut through red tape. As DW's Terry Schultz reports from Brussels, this would allow a much faster reaction than is currently possible. Fears that Russia may strike beyond Ukraine suggest ever shorter timelines. ከም ትሪእዎም ዘለኹም ኤውሮጳ ድማ እንታይ ይገብሩ ኣለዉ ምናልባት ዩክሬን ንዓና ራሽያ ንዩክሬን ወዲኣ ናብ ኤውሮጳ ክሰግር ትኽእል እያ ዝብል ኣብ ርእሶም ዝፈጠርዎ ሕልሚ ኣሎ ብዙሓት ክኢላታት ብተፈላለየ መንገዲ ናይ ኣሜሪካ ወላ እውን ናይ ኤውሮጳ ከጋጥም ዝኽእል ኩነታት ኣይኮነን ግን ንኸጋጥም ኤውሮጳ ይገብርዎ ከም ዘለዉ እዮም ዝንገር ምትእትታዊ ናይ ኤውሮጳ ናይ ኔቶ ዝኸዶ ዘሎ ኩነታት ነቲ ኩናት ንራሽያ ካብ ዩክሬን ወፃኢ ናብ ካልእ ንክትከይድ ብጎረሮኣ ክትሓንቃን ተጀሚርካ ናብ ኩናት ክስገር ከም ዝኽእል ይንገር ኣሎ ስለዚ ነቲ ኩናት ክገብርዎ ዝኽእሉ ከመቻቹ ዝኽእል ትሕተ ቅርፂ ክንሃንፅ ኣለና እዚኦም ሰባት እዚኣቶም እንትርፈ ኩናት ካልእ ቋንቋ የብሎምን ስለዚ መንገዲ ባቡር ዝኾነ ውግእ ተጀሚሩ ብቐጥታ ክንቀሳቀስ ዝኽእል ዝኾነ ሃገር ጠጠው ከተብሎ ዘይትኽእል ብኤውሮጳዊ ሕብረት ፋንድድ ዝኾነ ታንክታቶምን ካልእ መሳርሕናቶምን ካብ ምዕራብ ኤውሮጳ ቀጥታ ናብ ዶብ ናይ ራሽያ ገፁ ክለግበሉ ዝኽእል መንገዲ ወይ እውን እቲ ካብ ኣሜሪካ ዝገዝእዎ እሞ ኣብ ኔዘርላንድስ ድዩ ኣብ ጀርመን ድዩ ኣብ ፈረንሳይ ድዩ ዝወረደ ቀጥታ ከመይ ገይሩ ናብ ኤውሮጳ ክሰግር ይኽእል ኩናት ከመይ ጌርካ ተናውሖ ጥራይ ዘረባናቶም ቢልዮንስ ገንዘብ ኣብ ኣፅዋር ምግዛእን ካልእን ጥራይ ደይኮነ ኣብ ትሕቲ ቅርፂ ብመንገዲ ባቡር ንኩናት ዝኸውን ምህናፅ እውን ክጥቀሙ ምዃኖም እዮም ዝዛረቡ ዘለዉ ስለዚ ናይ ብሓቂ ከም ንሪኦ ዘለና ካብ ፍራንስ ተበጊሱ ብቐጥታ
ዝኾነ ይኹን ድቋ ጠጠው ከብሎ ዘይክል ዶባት ጠጠው ከብሎ ዘይክል ቀልጢፉ ናብ ሩሜንያ ማለት ድማ ዝዓበየ ናይ ኔቶ ኣካል እዩ ምስ ራሻ ድማ ፊት ንፊት ዘሎ እዩ ምስ ዩክሬን ቦታ ርክብ ዘለዎ እዩ ስለዚ ንቦታ ኩናት ንክኸውን እቲ ዝበሃል ዘሎ ድማ እዩ ካብ ፍራንስ ተበጊሱ ጀርመን ገለ ክፋላት ረጊፁ ኣዶነ ስዊስ እውን ረጊፁ ኸውን እዩ ሓሊፉ ይኸይዱ ናብ ሩሜንያ ክበፅሕ እዚ ድማ ነቲ ኩናት ንምቕፃል ዝግበር ዘሎ እዩ እዛ ከመይ ጌርካ ነቲ ኩነታት ኣቀላጢፍካ ከተሕልፎ ትኽእል በዚ ሕጂ ዘሎ ሽግር ዘሎ ሃገራት ይቋፀራ ኬላታት ኣሎ ገለሎ ነዚ ግን ሰጊርና ከመይ ጌርና ስሉጥ ዝኾነ መጥቃዕቲ ንኸነካይድ ሎጂስቲክስ ናትና ከነንቀሳቀስ ትኽእል ዝብል ነዊሖም ዛረብሉ ዲቤት ናቶም ድማ ኩሉ ግዜ ከመይ ጌርካ ነቲ ኩናት ንራሻ ትገጥማ ምክንያቱ ኣብቲ ካላንደር ናቶም ኣብ 2019 ኣብ 2018 ምስ ራሻ ንክንገጥም ድልውነት ከልወና ኣለዎ ዝብል ሪቶን ሓሳብን ኣለዎ ስለዚ ንሳቶም ንኩናትን ወረ ኩናትን ይዳለው ጥራይ ዘይኮነስ ኣጀንዳ እውን ይደልዩ እቲ ኣብዛ ኣካል ናቶም ዘየለ ብዛዕባ ኩናት ዝሓስብ ዘሎ ካልእ ሓይሊ ድማ ናይ ብሓቂ ምክንያት ዝደሊ ዘሎ እዚ ሕጂ ተሓድሽ እዚ እዩ ሕጂ ክገብርዎ ደልዮም ዘለዉ ካብ ኔዘርላንድስ ኣፅዋር ዝተገፀ ክኸውን ይኽእል ካብ ኣሜሪካ ኣብ ሮተርዳም ምስ ወረዳ ኣብቲ ወደብ ቀጥታ ናብ ፖላንድ ክበፅሓሉ ዝኽእል መንገዲ ሎጂስቲክስ ንምህናፅ እዮም ዝፅዕሩ ዘለዉ ሕጂ ምናልባት እቲ ኩናት ዝኣክል ምክንያት ተሲኢኖም ልኸ maybe ከምቲ ንሶም ዝደልይዎ ክዋግኦም ዘይደሊ ሓይሊ ከዓ ኣየጋጥሞምን ይኸውን so they want another reason UK ድማ ምክንያት ናይ ኩናት ዝደሊ ዘሎ ሃገር እየ ዝብሎ ኣነ The United Kingdom is sounding the loudest alarm in years. Defense Secretary John Healey claims Russia has now moved the confrontation directly into British waters. He accuses Moscow's Yantar spy ship of entering UK zones again, and for the first time ever, targeting RAF pilots with military-grade lasers. Clearly, እንታይ እዮም ዝብሉ ዘለዉ መጀመርያ UK ራሻ ካብ ዝኩሉ ኣብ ኤውሮጳ ዘሎ ቀዳማይ ፀላኢኹም መን እዩ እንድሕር ኢልካዮም UK እዮም ዝብሉኻ ካብ ኩሉ እዚ ኣብ ኤውሮጳ ዝግበር ዘሎ ድራማ ቀዳማይ ፀላኢ ናቶም UK እዩ UK ማለት ኣብ ልዕሊ ራሻ ብቋንቋ ናይ ፕሮፌሰር ምርሻይመር ካልኦት ብዙሓትን ሩሶፎብ ናይ ራሻውያን ፅልእን ፍርህን ዘለዎም ንበይኒ ልክዕ ከምዚ ናይ እስላም ዝፀልኡ ኣብ ልዕሊ ራሻውያን ብፍላይ ትእሊት ናይ UK ካብ ጥንቲ ካብ መግዛእቱ ጀሚሩ ታሪካዊ ሰረት ኣለዎ ነዛ ራሻ ዝበሃል ኣመና እዮም ዝፈርህዋ ንራሻ ድማ ሕጂ ንስለያዊ መራኽብ ናቶም ኣብ ጥቃና ይመፅእ ኣሎ ስለዚ ክንዳሎ ኣለና ቁጠባ ናትካ ሕማቕ ኣሎ መናብሮ ናይ UK ሕማቕ ኣሎ እቲ ሃገር ድማ ናሃሰሰት እያ ትኸይ ዘላ ኣብ ክንዲ እቲ ኩነታት ናትካ ኩናትን ወረ ኩናትን ገዲፍካ ኣብ ቁጠባኻ ጥራይ ፎከስ ትገብር I don't know ኣብቲ ኩናት ብፍላይ ኣብ ናይ ዩክሬን ተሪእኻዮም ልዕሊ ዓቕሞም ዝመጣጠሩ ዘለዉ ልዕሊ ዓቕሞም ከበርክቱ ዝፍትኑ ዘለዉ ግን ውፅኢት ናይቲ ዝገብርዎ ዘሎ ድማ ፍሽለት እዩ ምክንያቱ ዩክሬን ትመውት እያ ዘላ እምበር ትዕወት ኣይኮነትን ዘላ ስለዚ ንሳቶም ሞር ናብቲ ኩናት ንከኣትዉ ካብ ኣብ ዩክሬን ዘሎ እቲ ኩናት ናብ UK ክኾኖም ቀጥታዊ ምፍጣጥ ምስ ራሻ ንክገብሩ ይፅዕሩ ኣለዉ ግን ዓቕሚ ከለዋ ድዩ ንዝብል ኣብ ዝሓለፈ ቪድዮ ናይ ፕሮፌሰር ጆን መርሻይመር ኣምፂልኩም ነይረ UK ማለት ንሓንቲ ብርጌድ ናይ ራሻ እውን ክገጥም ኣይክእልን ሰራዊት ዘለዎ ኣብዚ እዋን እዚ ክብል ዝገለፆ እዩ ስለዚ እቲ ዘሎ ናይ ውግእ ፅምኣት ድሌት ናይ ኩናት ፍልይ ዝበለ እዩ ኣብ ባይታ ግን ክንዱ ዝኣክል ምድላው ኣለዎም ድዩ ወይስ እቲ ድራማ ናይ ኩናት እቲ ምፍርራህ ናይ ኩናት ነቲ ወታደራዊ ባጀት ንምዕባይ እዮም ዝጥቀምሉ ዘሎ መብዛሕትኡ እቲ ግምት እሱ እዩ ባጀት ካብቲ መንግስቲ ወሲድካ ናብቲ ምክልኻል ከተምፅእ ኮይንካ ፀላኢ ክትፈጥር ክትክእል ኣለካ ፀላኢ ይመፀካ ከም ዘሎ ሓደጋ ይመፀካ ከም ዘሎ ጌርካ እንተይሚንካ ደን ነቲ ምክንያት እቲ ተጠቂምካ ካብቲ ናይ መንግስቲ ባጀት ኣብ ጥዕና ክኸይ ዝግብኦ ኣብ ትምህርቲ ክኸይ ዝግብኦ ኣብ ቴክኖሎጂ ኣብ ትሕቲ ቅርፂ ክኸውን ዝግብኦ ናብ ምክልኻል ወሲድካ ናብቶም ጀነራላት ድዩ ናብቲ ኣፅዋር ዝሸጣ ካምፓኒታት ድየን ናብ ኣሜሪካ ዲኻ ክትሰዶ ምክንያት ኮነካ ስለዚ ንሪኦ ዘለና ኣብ መንጎ UK ነቲ ናይ ራሻ ኩሉ ግዜ ናብ ኩናት ንምውሳዱ ብዙሕ ፈተነታት ይግበር ኣሎ ሳብማሪናት ናቶም እውን ቼክ ይገብሩ ኣለዉ ሚሳይላት ናቶም ቼክ ይገብሩ ኣለዉ ውልሲ ንፅቡቅ ነገር ከም ዘይኮነ እቲ ኩነታት ዝኽየድ ዘሎ ንሪኦ ኣለና ባት ኣድን ኦፍ ደይ እቲ ዘሎ ኩነታት ኢና ሪፖርት ክንገብር ንኽእል ኤውሮጳ ይኹን UK ከምዚ ንሪኦም ዘለና ዳርጋ ዝለዓለ ምድላዋት ናይ ኩናት ጥራይና ንርኢ ዘለና ኣብ መወዳታ ኣይ ሆፕ ከምቲ ንሶም ዝምነይዎ ኣይከውን እዩ እንተቲ ናይ ኣሜሪካ ግን ርኢኹም ኢኹም ንኩላቶም ጥሒሶም ናበይ ገፆም ይኸድሉ ኣሜሪካ ናብ ምስ ፑቲን ይዘራረቡ ኣለዉ ተራኺቦም ድማ ነቲ ጉዳይ ናይ ዩክሬን ንዓታቶም ከይነገሩ ምሳታቶም ከይተዛረቡ መዕለቢ ክገብሩሉ እዮም ዝደልዩ ዘለዉ ኣነ ነው ዩክሬን እንታይ ክስምዓዩ እንታይ ክትከውን እያ ገለመለ ዝግድሶም ኣይኮነን ግን
تكونتات دما صغير كان نيوكرين شت عبر كله يكونس نيوكرين ونقل زجبت نجار هيبكا معلبي نيوروباويان أبت أولان تمسي خيام قل إذا قد دايزيك تفتح يتكلم مغنياتو أوروباويان سلام عيدلونيوم زبل calculation سلوزلو لازم سبوتين دزرار بوزلو نتكوينات أو قبلوا تراي ناي سلام سمي سلوزلو كوينا يسمع عنني مغنياتو at the same time أبي وتهدرا مكس أستقبل كم زلادما Administration is increasing pressure on Venezuela, accusing President Nicolas Maduro's regime of trafficking drugs to the U.S. 15,000 U.S. soldiers are now stationed in the region. There are also 15 U.S. naval vessels off the Venezuelan coast, including the United States' largest aircraft carrier, the USS Gerald Ford, which can carry up to 90 planes. سنتين نرزلنا تي سلامن كالن زغويزلو سراويتنا يا ويون من محضرنا دونالد ترامب سلام سلازنافقه ويون سلام قلطيفكم مصو سلازدلي اي مسلنن نقالو كينات قدادم سلازلو اب حدا غزي دما اب كينات كغبر شوحات سلازيبلو فنزويلا دارغا اب عينو ماتيازلا تارجت ناتو ماتيازلا يتحنا طريقات بل قليل كخونا يكون كنتات ناتهم كم نريو زلنا عبي وتدراوي مقررابات يزغبر زلو حساب 15 شح وتهدرات قريبو خمزلو ابتكبابتي 10 ايركرافت كاريرز نوا قريبلو 15 عبيتي ديسترويرز ويون كالوت نونو حنتا ايركرافت كارير كالوت جيتس بزح وتهدراوي عقمي ادلاديلو خمزلو ابتكبابي ازدما ኩናት ክትገብር ከለኻ ጥራይ እትገብሮ ዓይነት ሎጂስቲክስ ኢን አሜሪካ ማለት ብዙሕ ገንዘብ ይዘሎ ካብ ብዙሕ ቦታታት ድማ የማምጽኦም ዘሎ ስለዚ ኩናት ክገብር ይደልሎ ግን እቲ ኩናት ካ ዋጋ ስለ ዘኸፍል ዶናልድ ትራምፕ ይደልዮ የለን ምክንያቱ ኩናት ንባዕሉ ክሳራታት ስለ ዘምጽእ እቲ ክሳራታት ድማ ንዶናልድ ትራምፕ ባህ ዝብሎ ይኮነን ተተኻይሉ ብዘይ ኩናት እቲ ረጂም ናይ ቬኔዙዌላ ክቅየረሉ ተኽይሉ ከመይ ዝደሊ ዘሎ ስለዚ ውግእ ከይገበረ ጻቅጥ በመግባር ረጂም ቼንጅ ክግበር እንተዝኽል ወይ ክሳለ እንተዝኽል ዝብል እምነት ይዘሎ እምበር ንሱ ዝያዳ ተኩረናቱ ኣብ ቁጠባ ክገብሮ ይዝደሊ ስለዚ Venezuela is in a critical and difficult situation but we will see ናበይ ገጹ ክኸይድ እጅን ኣብ ቁጠባ ንኸይድ ዶናልድ ትራምፕ ለንቀነ ዝበሉ ብዛዕባ ቁጠባ ንስማ Rates are down despite the Fed. I mean, you got to work in this guy. He's got some real mental problems. No, there's something wrong with him. It's just sweet. I'd be honest, I'd love to fire his ass. He should be fired. The guy's grossly incompetent. And he should be sued for spending $4 billion to build a little building. Donald Trump, up to the Federal Reserve Chairman, Jeremy Powell, Balkabzon, Biaman, Silitat, Bukmid, Sabai, Abdeliz, the Lots, and Bainu. And as for the law, had a malsarite, so did the try. Magneto, interest rate Mugdal Avillo. تي ستاك ماركت كمون كريبتو نتحت جوتو زخيد زلو وسيد نايت بوليس نايت فدرال ريزيرفز جبر زلو انترست ريت كغدلي دليلو نسن تغديلو مور ليكويديتي ويوم بزع جنزب ازوت انترست ريت مقدار مالت برينت مقدار مالتي كومو جبر لي دليلو سنت خوينتي ستاك ماركت نلعلي كريبتو نلعلك خيد غير تي اب تشيرمان ناي فدرال ريزيرف دما ጠቕላላ ይድጻቦ ዘሎ ስዑን ዑክ ሰጉግ እዩ ኣብ ዕድል ዝረኸባ ነሰብ እዚ ጃና ዝጽሉሉ ዝሕሙም እናበለ ይዛረብ ዘሎ ዶናልድ ትራምፕ ኣብ ትሕቲኡ ዘሎ መራሕቲ ከመይ ከም ሳዕ ክንደይ ከመይ ገይሩ ከም ዝሪኦም ረዩ ሕጂ ነቲ ብየማን ዘሎ ካልእ ናይ ስካት በስት ዛዕብኡ ዝዛረቦ ስምዑ I'm building a ballroom that's going to cost a tiny fraction of that and it's bigger than the whole thing put together. You got to work at him, Scott. The only thing Scott's blowing it on is the Fed. Because the Fed, the rates are too high, Scott. And if you don't get it fixed fast, I'm going to fire your ass, okay? I can't tell you, Scott, sir, don't fire him. Sir, please don't fire him. He's got 3 months to go. Don't fire him. I want to get him out, Scott. Please. He's the voice of reason. You're very lucky you have him, I'll tell you that. تزي اگر يا معذر على تيلون كا نبعكي نتي جيرمي باول زبحال زلو نخي سوق تسكات بسد زبحال ناي تريجر سكرتير ناتو نسيو اي تسوق زبلن زلو مفتقت دير غي كان سوق كا غايب له ناي دونالد ترامب صوتا بوليتيكا is insane جن بحفشا كابو عبينا وصينا لنكنا ناي إيلون ماسك دما حنتي ريبورت وصيالا سكنس معايا to make electric cars compelling and affordable. That was the goal. With respect to humanoid robotics, there are no useful humanoid robotics.
be given cell phones or anything else because everyone's going to want one, and or maybe more than one, and there'll be many in industry. So and people often talk about sort of eliminating poverty and that kind of thing, but really how long have they been talking about that? There's lots of talk. There's lots of NGOs sort of trying to do these things, but really not succeeding. And ኣብዚ ናይ ስዑድያ ኣሜሪካ ቢዝነስ ፎረም ዝነበረ ኢንቨስትመንት ፎረም ዝነበረ ዝተዛረበ እዩ እንታይ ኢሉ ተዛሪቡ ኢለን ማስክ መስለኩም ድኽነት ከነጥፎ ንኽእለሉ መንገዲ ብዙሓት ኣለዉ ኤንጂኦታት ገለ ገንዘብ ሃበና ናይ ዩኤንዲፒ ናይ ገለ መለሎ ድኽነት ንከጥፍዎ ይከኣሉን ኢሉ ድኽነት ትንኮ ክጠፍዓሉ ዝኽእል መንገዲ እንተሎ ይብል ኣሎ artificial intelligence ኣብ ሮቦታት ኢቲኻ ሮቦታት ዩስፉል ሮቦትስ ማለት እዩ ንሕርሻ ይኹን ነቲ ኮስት ኦፍ ፕሮዳክሽን ነቲ ዋጋ መግቢ ምፍራይ ድዩ ካልእ ዳርጋ ብዝተሓተ ዋጋ ከም ዝስራሕ እንድሕር ጌርካዮ ኩሉ ሰብ ክገዝኣሉ ዝኽእል ዓቕሚ ክትገብሮ ድሕሪ ኮንካ ሰራሕተኛ ሰብ ጌርካ ይኮንካ ክኸውን ዝኽእል ኣሎ ስለዚ ደሞዝ ዘይወስድ ጥሮታ ዘይሓትት ከምኡ ድማ ናይ ስራሕ ሰዓታት ዘይብሉ ሮቦታት ኩሉ እቲ ሕርሻ ይኹን ካልእ ማኒፋክቸሪንግ ድሕርሳቶም መሊኦም ሞ እቲ ኮስት ኦፍ ፕሮዳክሽን ወይ እውን ናይ ምፍራይ ነገራት ታሕቲ ክወርድ እዩ ብኡ መንፅር ድማ ኩሉ ሰብ ክገዝኦ ስለ ዝኽእል ሽዑ ሎጂስቲክስ ጥራይ ዘድልየካ ዋላ እቲ ሎጂስቲክስ ድማ ባዕለን ክንቀሳቐሳ ዝኽእላ መኻይንን ካልእን ጌርካ እቲ ዋጋ ኣዝዩ እንተጎዲሉ ድኽነት ብኡ ክጠፍእ ዝብል እምነት ኣለዎ ኣብ ፕራክቲካሊቲ ናቱ ኣረኖ ሜን ኮርፖሬሽንስ ክሳብ ዘለው ደገነ ኮምፕሊኬት ቲንግስ ምክንያቱ መክሰብ ክረኽቡ እንድሕሪ ኮይኖም ከመይ ገይሮም እዮም ክረኽቡ እንድሕሪ እቲ ዋጋ ኣዝዩ ሓሲሩ ብሓፈሻ ኣብዚ ዘረባ ናቱ እንታይ ዝብል ዘሎ ኤአይ ማለት ንዓለምና ኣብ ለውጢ ክገብረላ ዝኽእል ነገር እንተሎ ኤአይ እናበለ ይዛረብ ካልእ ኩሉ ክንደ ኤአይ ለውጢ ክገብር ዝኽእል የለን እዚ ሮቦታት ንብሎ ዘለና ድማ ነፍሲ ወከፍ ሰብ ክገዝኦ እዩ ነፍሲ ወከፍ ሓገዝ ይደሊ ነፍሲ ወከፍ ኣሲስተንት ይደሊ ስለዚ ሮቦታት ብኣርቲፊሻል ኢንተሊጀንስ ፓወር እንድሕር ጌርካዮም ሂማኖይድ ሮቦትስ ማለት እዩ ንኩሉ ሰብ ከድልዩ ዝኽእሉ እዮም እቲ ዝዓበየ ዕዳጋ ብዓለም እቲ ዝዓበየ ክሽየጥ ዝኽእል ንብረት ድማ ንሱ ክኸውን ተስላ ድማ በቲ ዘለዎ ናይ ኣርቲፊሻል ኢንተሊጀንስ ፓወርን ናይ ቴክኖሎጂ ናይ ነገራት ክእለትን ነቲ ሂማኖይድ ዝብልዎ ዘሎ ሮቦት ናቶም ናብ ዝለዓለ ደረጃ ገይሮም ናብ ኩሉ ሰብ ከም ዝበፅሕ ክግበር እዩ ኢሉ ይዛረብ ዘሎ ውልሲ እቲ ኣርቲፊሻል ኢንተሊጀንስ ብዓለም ደረጃ ከመይ ይኸይድ ኣሎ ሰባት ከመይ ይቕበልዎ ኣለዉ እንድሕር ኢልኩም ድማ ረእይዎ ኣብዚ እዚኣ ትሪእዋ ዘለኹም ኣብ 2023 መወዳእታ ወርሒ 12 بعالم درجات AI كمان يرو زيادة أوروبا مرحلة نيرو مابزي ريو حزب أوروبا زيادة نبي AI أتوكرن يرو دحريو أمريكا دحريو تشاينا نا تشاينا معبالة كمان يلو كاب دحري تبقيسو كل زين غدميت كم زمت كان رئيس لزلنانا جزي شعو مستجمر ريو نغدميت ناخذنا مسكنا كم جزينا بجزي تشاينا كميلا نوسخت خيل مالك تشاينا اكسبانشن ريو أوروبا ريو كل جزي أوروبا قد ميسانيو دحري تزخي لذي ناب اسرع 4 كودا كله ويون نايز عامت زي مجمريا كمت خلنا جميركا حساب حج مالتي تشاينا اتي ارتفيشال انتليجنس روبوتس كله كنمنتاي بصفحات يمعبل كم زلون اطاغمانات ادوبشن مال سبات تقوموا زلو جلوبال ريجنال ادوبشن باي مانس لذي ابز حجوان ناب جولاي اوغست كنقرب كلنا دما تشاينا كنمنتاي نتعداغاتات دومينيت تقبرهم زلان اب تشاينا دما ز ارتفيشال انتليجنس كنمنتاي بوتانا رخبن تقبلنا رخبه يخيد كم زلون لذي نزون استوعيلنا خم تقملي دلينا موداتا دما زياده ياخذكون. Don't teach kids about money. Actually, even the world's liberal democracies don't teach kids about money. Actually, nobody teaches kids about money. I'm from Germany, and the first time I learned what inflation was 3 years after my graduation, and I wasn't even living in Germany anymore. The governments of the world's most developed nations don't seem to care much to teach their people about. مبزحتهم منقستات بزعبا جنزب نزبهم كمهروهم هايداليون يوم سلمتهاي رغم ان عقايدا ناي جنزب تترديوم نت منقست زغبرو زلو زنبو عقايدا برينت غيرو بعدا نت هاجر زبالع زلو كفلطيو كمرصوم كايكلني سلازي زعبا جنزب كدنقر يم زليو خانبر كتفلط ايداليو خانم 10 دخلت كفلا بيت مرتد كيت كلها بزعبا جنزب كميل يسرح بدك تمهرك اكل يلن بزعبا جنزب بعلخا نقيحكا أمبيبكا صيركا طريق ولا فاينانس تمهرتو خينكا كوربوريشنز بخمي يسرحيهم زمرو خانبر بيرسونال فاينانس يمرو خانيهم زي دما علامايو مبزحتو سب بزح تمرت وسيدو خلو ناي جنزب افلطو يبلون كمي اكسبيرمنت ناي حكمنا دكتور وي نيرس بزح عمتات تسرح بزعبا جنزب حتتو بزح افلطو يبلون
لك ገንዘብ ወሲድካ ከተቀምጥ ኣለካ ገለ ይዝብል ግን ገንዘብ ከመይ ይሰርሕ ኣካይዳ ናይ ገንዘብ እንታይ እንዳህልካ ኣፍልጦ ይብሉን ኣብ ካልእ ዓለም ብዙሕ ኣፍልጦ ኣሎ ዛዕባ ገንዘብ ግን ኣፍልጦ ይብሉን ገንዘብ ካንዑ ዘገድሶ እዩ ምክንያቱ ንገንዘብ ኢሉ እውን ይሰርሕ ኣሎ ክነብር ገንዘብ ስለ ዘድልዮ ስለዚ ብዛዕባ ገንዘብ ኣስተውዒልካ ክትፈልጥ ዕንቆት ዘለዎ መረዳእታ ክህልወካ ኣገዳሲ እዩ ምክንያቱ መንግስታት ከተሃልሉካ እምበር ክምሩካ ኣይደልዩን እዮም እያ ትብል ዘላ ንጠቀመሉ ትሞ የብልጽግናው ሹም ህወሓት ለዳግም ጦርነት እየተዘጋጀ ነው ሲሉ ከሰሱ። ለዚህ ደግሞ የውስጥና የውጭ ኃይሎችን ተጠቅሞ አካባቢውን ሊያተራምስ ነው ሲሉ ማክሏል። ህወሓት ፋኖና ኦላ በሻዕቢያ አስተባባሪነት ተነሱብን የሚለው በብልጽግናው መንደር ዋነኛ አጀንዳ መሆን ከጀመረ ሰነባብቷል። በወልቃይት ቀጠና የብልጽግና ሹም የሆኑት አቶ አሸተ ደምለውም ዛሬ የሁመራ ኤርፖርት ዳግም ወደ አገልግሎት መመለስን ተከትሎ ባስተላለፉት መልእክት ላይ ህወሓት ጦርነት ለመክፈት እየተዘጋጀ ነው በሚል ከሰዋል። ድርጅቱን ሲፈጽምብን የኖረው ቅኝ ግዛት ነው በሚል የሆነ ከምንሪኦ ዘለና ኩናትን ወረ ኩናትን ዳርጋ ቀዳማይ አጀንዳ ናይዚ ብልጽግና ኮይኑ ዘሎ እዩ ሕጂ ድማ ዳርጋ በብዙሓት አክቲቪስት ዝወፅእ ዘሎ ህወሓት ንኩናት ይዳለሎ ከጥቅዕ ይዳለሎ ዝብል ዘረባ ንሰማዕ ኣለና እዚ ከዓ ብፍላይ እቲ ምዕራብ ትግራይ ዝበሃል ከም አጀንዳ ይጥቀመሉ ስለ ዘሎ እቲ ምዕራብ ትግራይ ናብ ሕመራ ፍላይ ጀሚረ ኣለኹ ናብ ሰላም ክመልስ ይፍትን ኣለኹ ዝብል አጀንዳ እዩ ዕላማ ድማ ምናልባት ነቲ ኩነታት ናብ ካልእ ኣንፈት ክጥምዝዞ ከም ዝደሊ ዘሎ ኣብነት ኣብቲ ወልቃይ ዘሎ መርሕነት እንታይ ዝብል ዘሎ ህወሓት ንኩናት ይዳሎ ከም ዘለዎን ሰራዊት ናቶም ይንቀሳቀሱ ኣሎ በዚ ኣትው ኣለዉ ዝብል ዘረባ ንሰማዕ ይዝረብ ኣሎ ፖለቲካል ድራማ ዲስ አኩዜሽን ፎሎውስ ፐብሊክ ስፓት ኣብ መንጎ ኣሸተ ዱላ ዝበሃልን ከምኡ ድማ ናይ ብልጽግና ኣማኻሪ ኮይኑ ዘሎ ጌታቸው ረዳን ሓደ ባእሲ ኣጋጢሙሉ ኣብ መንጎ ክልቲኦም ስለዚ እቲ ዘሎ ፀገም ድማ እንታይ እዮም ዝብሉ ዘለው ንህወሓት ኩሉ ግዜ ኣብታ ኣጀንዳ ናቶም ክገብርዎ ኣለዎም እዚ ናይ ኦሮሞ እዚ ናይ ምዕራብ ትግራይ ዝብል ኣጀንዳ ድማ ተጋሩ ንተጋሩ ምክንያት ተኸሊኦም ሞ ህወሓት ይኹን ሰራዊት ትግራይ ምክንያት እንተኸልዩ ንኩናት ምጅማር እንታይ ክብሉ እዮም ብምዕራብ ትግራይ ድማ ሰበብ ክፈጥሩሎም ምዕራብ ትግራይ ድማ ኣገዳሲት እያ ንዓቢ ስለምንታይ ህዝቢ ምሓራ ኣብ ጎኑ ንምግባር ክጥቀመላ ዝኽእል ትኬት ሳያ ዘላቶ ስለዚ ነቶም ተጋሩ ነቶም ኣምሓሩን ብሓደ ንከይሰርሑ ወይ እውን ንከይረዳድኡ ታእንኮ ትኬት ክጥቀመላ ዝኽእል እዛ ምዕራብ ትግራይ ትብል ትኬት ገይሩ እቶም ድሕሪ ሓይሎም ናብ ትግራይቶም ገፁ ዝያዳ ንሱ ምስ ኣምሓራ ዕርቂ እዩ ዝደሊ ምክንያቱ ተጋሩ ውሕዳት እዮም ንተጋሩ ክሓርም ተደልየ ተጋሩ ድማ ናይ ኤርትራ ደገፍቲ እዮም ባሕሪ ንሶም እዮም ኣልዮም ዝብል ኣጀንዳ ናይ ኤርትራ ክገብሮ ዝደሊ ኩናት እውን ትሕግዞ ያሳ ስለዚ ንሱ ቀንዲ ንተጋሩ ኣነፂሉ ንሕወሓት ከም ዘነፅላ ምሲሉ ግን ንተጋሩ ኣነፂሉ ንኣምሓራ ኣብ ጎኑ ክገብር እዩ ዝፍትን ዘሎ ግን ኣምሓራ ድማ በቲ ኣብ ልዕሊ ኩናት ኣብ ልዕሊ ፋኖ ዝፍኖ ዘሎ ኩነታት ድሮ እቲ ኩነታት ነዊሕ ስለ ዝኸደ ፍፁም ፋይዳ ከምፅእ ዝኽእል ኣይኮነን እቶም ኣክቲቪስት ከም በዓል ሳሌን ድማ ነቲ ገይም ፈሊጦሞ ኣብ ቅድሚት ሓሊፎም ይሃርምዎ ኣለዉ የሆነ አጀንዳ ልንገራችሁ ሁለት አይነት ድርድር እያካሄደ ነው ብልጽግና በእነሱ አንደበት ነው የምነግራችሁ አንደኛ ይመጡና ቅዱ የፖለቲካ ቅዱ ከደህንነት መስሪያ ቤት ነው የነገሩን ከደህንነት መስሪያ ቤት ነው የተሰራጨው እና ወልቃይት ለትግራይ ሊያስረክብ ነው ብሎ ይለቃሉ ከዛ ከቲፒኤልኤፍ ጋር ድርድር የሰላም ድርድር በድብቅ እያደረገ ነው የአውሮፓ ህብረት እዚህ ላይ ተሳትፎ እያደረጉ ነውና ወልቃይት ምዕራብ ትግራይ ማለታቸው ከቲፒኤልኤፍ ጋር ድርድር ይሄን አስረክባሉ ከዚህ በኋላ ከእናንተ ጋር ሰላም ነው ፈልገው ብሎ ከቲፒኤልኤፍ ጋር ድርድር ጀምሯል ይላሉ ከዛ ምንድነው የሚፈልጉት ጥርጣሬ መፍጠር ነው ጥርጣሬ ምናልባት ነዚያ ዘረባዚያ ኣብ ዝቀረባ መዓልታት ናይ ኤርትራ ሚኒስተር ሓበሬታ ኣቶ የማነ ገብረ መስቀል ፅቡቅ ጌሩ ገሊፅዋ ነይሩ ብልጽግና ዝኽተሎ ዘሎ ክልተ ፖሊሲ ዱፕሊሲቲ ክልተ ዓይነት መርገፂ ሒዝካ ምኻድ ሓንሳብ ምስ ኤርትራ ሰላም እየ ዝደሊ ትብል ግምጥል ኢልካ ድማ ንኩናት ትዳሎ ከም ዘለካ ብጀነራላትካ ብካልኦትካን ጌርካ ኩሉ ግዜ ትፍክር ንኤርትራ ክንወርር ፀገም የብልናንካ ትብል ኣብ ትግራይ እንተኮይኑ ድማ ከመይ እዮም ዝጥቀሙ ኣብ ኢትዮጵያ ማለት እዩ እቲ ምዕራብ ትግራይ ክመልሰሎም የወልቃይት ክመለስ እዩ ክትብል ትቐኒ እዚ ምስ ተጋሩ ምስ ህወሓት ይዘራረብ ኣሎ ምስ ትግራይ ይዘራረብ ኣሎ ገለ ክትብል ፀኒ በቲ ድማ ህወሓት ክወረኩም ይደሊ ኣሎ ህወሓት ክሃርማ ይደሊ ኣሎ ነቲ ምዕራብ ትግራይ ስለዚ ህዝቢ ምሓራ ተዳሎ ዚ ዓይነቱ መንግስቲ ድማ ምስቲ እቲ መሬት ናብ ኣምሓራ ከም ዝኣቱ እዩ ዝገብር ዘሎ ወልቃይት ባጀት ናይ ወልቃይት ናይ ሕመራ ኩሉ ናብ ክልል ኣምሓራ ትእትዎ ስለዚ እንታይ ማለት እዩ ክልቲኡ ገይም ትፃወት እሞ ነቲ ህዝቢ ከምዘይተኣማመንን ንሓትሕዱ ክባላዕ ከም ዝነብርን ትገብሮ እቲ ገይም ድማ ከምኡ ዝብል ዱፕሊሲቲ ክልተ ዓይነት ስትራቴጂ ሒዝካ ትኸይድ ንሓታቶም እና ኣባላዕካ ድማ ንስኻ ፖሊሲ ናትካ ይቕፅል ማለት እዩ
እዚ ገይም እዚ ንስተወሰነ ግዜ ክሸጠ ክገዛልካ ይኸውን እቲ ዝዓበየ ፀገም ኮይኑ ንዓቢ ሙፃ ዓብይዎ ዘሎ ፀገም ግን እዚ እዩ ተመልካቾቻችን ከአንከር ሚዲያ ዝግጅት ክፍል ያክብሮ ሰላምታችንን እናቀርባለን። በኢትዮጵያ ህዝባዊ እንቢተኝነቱ ተጠናክሮ መካሄዱን የሚያሳዩ መረጃዎች እየወጡ ነው። በዩኒቨርሲቲዎች የተጀመረው ተቃውሞ ከኦሮሚያ ክልል ባሻገር በተለያዩ የኢትዮጵያ አካባቢዎችም ተስፋፍቷል። በአማራ ክልል በደብረ ታቦር ተማሪዎች አደባባይ ወጥተው የአገዛዙን የትምህርት አካሄድና ፖሊሲ በመቃወም ድምጻቸው ከም ንሪኦ ዘለና እቲ ናይ ህዝቢ ምልዓዓል ብተምሃሮ ብካልኦት ህዝቢ አብይ አሕመድ ድማ ነቲ ኩነታት ንክቁፃር ዝኸዶ ዘሎ መንገዲ መመሊሱ እናበኣሰ ይኸይድ ኣሎ አይ ቲንክ ኣብ ገለ ክፋል ጀዋር እንታይ ልውፅዎ ነይሩ ካብ ሕሉፍ ጌጉ ዘይመሃር ስርዓት እንተሎ ኣብ ኢትዮጵያ እዩ ዘሎ እናበለ ገሊፅዎ ነይሩ ስለዚ ኣብዚ እንታይ ኢሎም ገሊፆም ኣለዉ ፅቡቅ ጌረ ከረዳእኩም እየ ምክንያቱ ስለምንታይ ከምኡ ኸውን ኣሎ እቲ ኩነታት ድማ ካብ ግዜ ናብ ግዜ ናበይ ገፁ ይኸይድ ከም ዘሎ መጀመርያ ተምሃሮ ዩኒቨርሲቲ ሕጊ ናይ ምቅያር ተባሂሉ በቲ መንግስቲ ናይ ፌደራል ዝወፁ ዘሎ ሕጊ ስለዘይተዋሕጠሎም ሰላማዊ ሰልፊ ይገብሩ ኣለዉ ንኣብነት ኣብ ኦሮሚያ ይጀሚሩ ሕጂ ናብ ኣምሓራ ሰጊሩ ኣሎ ኣብ ትግራይ ኣብ ኣክሱም ዩኒቨርሲቲ እውን ተራእዩ ኣሎ ይብሉ ኣለዉ ኣብ ኣምሓራ ኣብ ደብረ ታቦር ከምኡ ድማ ባህር ዳር ተራእዩ ኣብ ኦሮሚያ ግን ኣብ ዝተፈላለየ እንኳላይ ኣብ ጅማ መበቆል ዓዲ ወይ ዞባ ናይ ኣብይ ኣሕመድ እዩ ዝበሃል ዘሎ ሲቪል ሰርቫንትስ ኤንድ ወርከርስ ከዓ ከይሕወስዎ ከም ዝኽእሉ እዩ ዝንገር ዘሎ ስለዚ እጂ እንታይ እዮም ዝብሉ ዘለው ናይ ደሞዝ ዘይተኸፍለ ደሞዝ ዘለዎም ከምኡውን ዝኾነ ይኹን ሓገዛት ኢንክሪመንት ስፓርኪንግ ወይ ደሞዝ ወሰኽዲ ካልእ ነገራት ጎዲልዎም ዝነበረ ብዙሓት ሰባት ካብ ማእከላይን ደቡብን ኢትዮጵያ ንኣብነት ሃዲያ ዝበሃል ቦዲቲ ዝበሃል አርቲ ሲተ ካብ ዝበሃሉ ዞባታት ዝብገስ ዘሎ ንዓቢ ጀዋር እውን ብዙሕ ፖስት ገይሩ ነይሩ ብዛዕባኡ እዚ ከዓ እንታይ እዩ እቲ ብልፅግና ዝገብሮ ዝነበረ መብፃዕታት ወይ ናይ ሓሶት መብፃዕታት ወይ ገለ ኣብ ግብሪ ትግበር ስለዘየለ መናብሮ ድማ እድል ዘሂብ ኮይኑ ስለ ዘሎ ህዝቢ ብሓሶት ናሽካዕካያን ዘበናት ክትቅፅል ኣይትኽእልኒ ኢኻ ስለዚ ስጉምቲ ክገብር ጀሚሩ ኣሎ ስለዚ ብልፅግና እንታይ ውሳነ ገይሩ ነቲ ፀገማት ክፈትሕ ዓቕሚ የብሉን ኣይፍቀደሉን ኢሉ ስለዚ እንታይ ገብር ኣሎ ወታደራዊ ስጉምቲ ከመይ ጌርካ ነዚ ኩነታት ጠጠው ተብሎ ናይ ብክልቲኡ መንገዲ ሓደ ሚሊታሪ ክራክዳውን ወታደራዊ ስጉምቲ ማለት እዩ እቲ ስርዓት ናይ ኣቢ is preparing for military response ስለዚ በቶም ሬድ ብረት ዩኒትስ ዝበሃሉ ነቲ ኩነታት ጠጠው ከብልሉ ዝኽእሉ ናይ ፌደራል ፖሊስ ክኾኑ ይኽእሉ ስፔሻል ኮማንዶ ክኾኑ ይኽእሉ ናታቶም ተጠቂሙ ነቲ ናዕቢ ናብ ካልእ ከይከይድ ኣፀቢዕካ ኣሰናቢትካ ናርዒትካን ዝኾነ ይኹን ፈተነ ክገብሩ ከም ዘይክእሉ ክትገብሮም ካልእ ኣምሓራ ካውንስል ሚቲንግስ ናይ ኣምሓራ ብዙሕ ናይ ካውንስል ኣኼባታት ይግበር ከም ዘሎን እንተተኻኢሉ ድማ to completely suspend education by April 5 እዚ ነቲ ትምህርቲ ጠጠው ከብልሉ ዝኽእሉ መንገዲ እውን ከም ሓሳብ ይርአ ኣሎ ምክንያቱ እቲ ኩነታት እንድሕር ናብ ካልእ ዝኸይድ ኮይኑ ክቋፀሮ ስለዘይክእል ትምህርቲ ጠጠው ምባል እዩ ትምህርቲ ጠጠው ተቢልካ ድማ መንእሰይ ናብቲ ቃልሲ ክኸይድ እዩ ኤርትራ ሜዲሽንስ ምስ ኤርትራ ድማ ሽምግልና ናይ ኤርትራ ጉዳይ እዚ ሕጂ ዘሎ ውሽጣዊ ፀገማት ከሕወየ ምስ ኤርትራ ኩናት ዝብሎ ዘሎ ደዋፅኦ ስለዘይኮነ ስለዚ ኤርትራ ክትጥንቀቕ እዩ ዘለዋ ኣይኖ ሻዕብያ ድማ ፅቡቅ ገይሮም ክፈልጥዎ ክእሉ እዮም ስለዚ ምስ ኤርትራ ብዝቐልጠፈ መንገዲ the regime is reportedly cooling its aggressive stance toward ኤርትራ ናብ ኤርትራ ዝገብሮ ዝነበረ ዕግርግርን ተሃዲድን እናጓደሎ ይኸይድ ከም ዘሎን ብኤምባሲ ናቶም ኣብ ቻይና ዘሎ ድማ ንሰላም ይፅውዕ ከም ዘሎ ወይ ናይ ሰላም ዘረባ ከም ዝተዛረበ እዩ ዝረአ ዘሎ ስለዚ እዚ ሞመንትም ተላዒሉ ዘሎ ህዝቢ ኢትዮጵያ ክነኽሰሉን ክደፍኣሉን ዘለዎ እዩ ሓደ ካብቲ ዝብልዎ ዘለው እቲ መንግስቲ ከቢድ ዝኾነ ፀቕጢ ኣጋጢሞ ከም ዘሎን ካብዚ ፀቕጢ እዚ ንክወፅእ ድማ ዘለዎ ዕድል ፀቢብ እዩ ክወፅኦ እውን ዝኽእል ኣይኮነን ምክንያቱ ኣብ ሓደ ቦታ ኣይኮነን ትፀገም ንኣብነት ኣብዚ ስምዑቲ ህዝቢ ዝብል ዘሎ በዚ ከዓ ድዋ ሸዋም ታሽጓል መርካቶም ታሽጓል በየአካባቢው ላይ ያለው በሀገሪቷ ዙሪያ ያሉትን ቢዝነስ ሴንተሮችን ማሸግ ከዛ በኋላ የሚፈልጉትን ከምኡ ድማ ትካላት ብዙሕ ኣብ ኣዲስ ኣበባ ጥራይ ዘይኮነ ኣብ ድሬዳዋ ኣብ ካልእ ከተማታት እውን እቲ ዝግበር ዘሎ ኣገባብ ድማ ፈፂምካ ነቲ ህዝቢ ትንፋስ ዘይህብ ዓይነት ኣብ ገረርኡ ኮፍ ኢልካ ድሌትካ ምግባር ዓይነት እዩ ስለዚ ኣብ ድሬዳዋ ዝበሃል ድማ ናብ ካልእ ነገር ክፍንጀር ዝኽእል ኩነታት ብቐረባ ይርአ ከም ዘሎ እዩ ዝንገር ዘሎ እሱ ጥራይ ግን ኣይኮነን ካልእ ፀገም ድማ ኣጋጢሙ ኣሎ ናይዚ ሃገር ፀገም ፀብፂብካ ዝውዳእ ኣይኮነ ናይ ፀገማት ጥራይ ብዙሕ ቪድዮታት ትገብር ትኽእል እያ ስምዑ ኣብዚ ያጋለጠው ዶክተር በቁጥጥር ስር ታስሯል የጂንካ አጠቃላይ ሆስፒታል ሜዲካል ዳይሬክተር በአካባቢ በተከሰተው
ሄሞሮጂክ ፊቨር እንደሆነ በመገመት በተገመተው ተላላፊ በሽታ ሞታቸው ገልጸው በመገናኛ ብዙሃን መረጃ በመስጠታቸው ተከትሎ ከኃላፊነታቸው ተነስተዋል። መነሳት ብቻ አይደለም ተባረዋል የሚልም ይሄ መረጃ ወጥቷል። እንታይ ዝብል ዘሎ ብዝኻ ካልእ ሓደ ተነቃፊ ወይ እውን ሓደገኛ ሕማም መፅኡ ከም ዘሎን እዚ ሕማም እዚ ድማ ምናልባት እዛ ኣብ ካልእ እውን ሰሚዕኩማ እተለዉ ኢኹም ልዑል ጥንቃቐ ዘድልያ ሕማም እዩ ሓደገኛ ሕማም እዩ ኣብ ጅንካ ዝበሃል ቦታ ይተራእዩ ምልክታት ናቱ ድማ ብርቱዕ ዝኾነ ረስኒ ምድማይ ብዓይንኻ በፍንጫ ብኣፍ ቀልጢፉ ኦርጋናት ናትካ ልቢ ድዩ ካልኦት ኦርጋንስ ቀልጢፎም ፌል ክገብሩ ክእሉ ካብ ጥቕሚ ወፃኢ ክኾኑ ክእሉ ናይ ሞት ተኽእሎ ድማ ክሳብ 90% እዩ እንድሕሪ መድሃኒት ወይ ሕክምና እንተዘይተረኺቡ እዚ ሕማም እዚ ኣስፋፊሑ ከም ዘሎን እቲ ስርዓት ድማ ኣክንዲ ንዕኡ ንምዕጋትን ንኻልእን ሓገዝ ዝሓትትን ዝጓየይን እቲ ሓበሬታ ክዕበስ ከም ዝመረፀ ስለምንታይ ኢኻ ቱሪዝም ስለ ዘድልዮ ከምዚ ሕማም ተሰሚዑ ድማ ቱሪዝም ክመውት ኢሉ መገሻ ዝኸይሰብ የለን ዝላባዕ ሕማምካ ስለ ዝኾነ ተላባዕ ሕማም እዩ ሓደገኛ ሕማም እዩ መንግስቲ ድማ ነዚ ሕማም እዚ ክዓብሶን ንዑ ክሕብሩ ዘለዩ ደኳትር ክኣስርን ካልእ ስጉምቲ ክወስንን ዝረአ ዘሎ ስለዚ እዚ ከዓ ቀንዲ ሓደገኛ ስጉምቲ ሕማም ክመፅእ ከሎ ብወግዒ ንሰብ ክትሕብር ኣለካ ዘድሊ ስጉምታት ንክገብር ጥንቃቐታት ንክገብር ድማ ኣክቲቭሊ ኮሚኒኬት ክትገብር ክትክእል ኣለካ መብዛሕትኦም ሃገራት ግን ክሓብኡ እዮም ዝፍትኑ እቲ ምሕባእ ድማ ነቲ ምልባዕ ናይቲ ሕማም መሊሱ ዘብእሶ ሽዑ ንብዙሕ ሰብ ክልክም ኣብ ዝኽእለሉ ደረጃ ምስ በፅሐ ሽዑ ክትጓየ ትፍትን ወላ ሓንቲ ለውጢ ከተምፅእ ኣይትኽእልን ኢኻ መዓት ሰብ ሞትን ስቃይን ድማ ብኡ ገይሩ ይመፅእ ስለዚ ኣብ ኢትዮጵያ ዘለኻ ብዘይገድስ ኣበይ ቦታ ኣለኻ ፕሊስ ነዚ ሓበሬታ እዚኣ ዋላ ቆሪፅኩም ኣብፅሑሎም ልዑል ጥንቃቐ ዘድልዮ ኩነታት ከም ዝኾነ ምፍላጥ የድሊ ኣነ ድማ ነዚያ ክሕብር ይደሊ በሽታውን ዝም ብሎ ያስፋፋው ነበረ እንዲስፋፋ ዝም ቢል ኖሮ ባለበት ላይ እድገት ተሰጡት ነበር ስለተናገረና ሀገር እንዲድን ህዝብ እንዲድን ስለጠየቀ ጤና ጥበቃውም እንዲደርስ እንደ $300,000 ከወርልድ ባንክ አግኝታችሁ ይል እንደ ከዓለም ጤና ድርጅት ብሓፈሻ እንታይ እዮም ዝብሉ ዘለው ኣክንዲ ነቲ ሕማም ክትቋፀሩ ትጓዩ ነቶም ንሕማም ንክቋፀሩ ዝፅዕሩ ዝነበሩ ነቲ ሓበሬታ ናብ ህዝቢ ክኸይድ ዝገበሩ ምእሳር ድማ ክንዲ ምንታይ ላቅፂ ብሂወት ደቂ ሰባት ምዃኑን ብፍፁም ብሂወት ዜጋታት ዘይግደስ ስርዓት ንናቱ ቀፃልነትን ንናቱ ኣጀንዳን ጥራይ ዝነብር ከም ዝኾነ እዩ ዝንገር ዘሎ ኦኬ እዚ ሓደ ክኸውን ከሎ እቲ ዝቕፅል ወታደራዊ ድማ ንቐፅል ምክንያቱ ሽግሮም ብዙሕ ስለ ዝኾነ የታሪካዊ ጠላቶቻችን የውጭ ባዕዳኖች ፋኖን ኦላን ህወሓትን ሰዎች እየሞቱ ሀብት ንብረት እየወደመ የሀገሩ ጸጥታ ታውቆ ዜጎች ከትምህርት ገበታ ርቀው ባሉበት ሁኔታ ውስጥ ይሄንን ችግር ይሄን መከራ የፈጠሩ ሰዎች በተለያየ መንገድ በገባቸው ከም ትሪዎም ዘለኹም እቲ ሚድያ ናይ ኢትዮጵያ በቃ ነቲ ንዓታቶም ሽግር ይፈጠረልና ኣሎ ኢሎም ዝኣምንዎ ነቶም ዕጡቃት ምልሻት ወገናት ንኩሎም ንፋኖ ዲ ንካልእ ብርቱዕ ዝኾነ ስጉምቲ ንምውሳድ ጥራይ ይጓዩ ከም ዘለዎ ኢና ንርኢ ዘለና እዚ ገለ ነገር ክግበረሉ ኣለዎ ዝብል ተሓዲድ ዘረባ ብብዝሒ ይስማዕ ከም ዘሎ ነቶም ሓይልታት ድማ ዓብይ ኩነነ ክትገብር ፃዕሪ ዝግበር ዘሎ ኣብዚኣ ግን ሓንቲ ነገር ኣገዳሲት ነገር ክበኩም እየ ምክንያቱ እቲ ናይ ኣብ መንጎ ፋኖ ዝኸዶ ዘሎ ካልኦት ነቶም ካልኦት ሓይልታት ካብ ስራሕ ተኣልዮም ዝነበሩ ከመይ ኢሎም ናብ ስራሕ ከም ዝምለሱ ይገብሮም ከም ዘሎ ንክንፈልጥ ድማ ምክንያቱ ሽግር ናቶም ኣይውዳእን እዩ ኣብዚ ስምዑ You argue the war with Eritrea, for example, wouldn't be a simple two-state affair. You argued that Ethiopia's rebel forces, the Tigrayan army, Amhara Fano, the Ola in Oromia, the Oromo Liberation Army, could realign in unpredictable ways. I think that speculation or that assessment of yours was vindicated because yesterday The Economist released a story in which they seem to confirm an alliance between Tigrayan army, Amhara Fano, and the ከም ትሪእዎ ዘለኹም ኣብ ዝሓለፈ ጀዋር መግለፂናቱ ዓቢ ናብ ኤርትራ ገፁ ክገብሮ ዝኽእል ኩናት ንሱ ዘይፅበዮ ዓብ ሽግር ከጋጥመሉ ከም ዝኽእል ሓደ ካብኡ ድማ እቶም ብረት ኣልዒሎም ዝዋግኡ ዘለዉ ኣምሓራ ፋኖ ኦኤልሸነ ከምኡ ድማ ናይ ትግራይ ሓይልታት ናበይ ገፆም ክኸዱ ከም ዝኽእሉ እዩ ግምት ነይሩ ግን እቲ ግምት ምስ ኤርትራ ክኾኑ ከም ዝኽእሉ ብቐሊሉ እዩ ዝግምገም ዘሎ ናይ መጽሔት ደ ኢኮኖሚስት ዝበሃል ኮንፈርም ከም ዘረጋገጾ ድማ ኣብ መንጎ ኩሎም ኣብ ሱዳን ርክብ ከም ዝተኻየደ ዝገልጽ ሓበሬታ ድማ ወፂኡ ኣሎ ስለዚ እቲ ኩነታት ንዓቢ ኩሉ ነገር ኣንጻሩ ይኸውን ከም ዘሎ ካብዚ ንሪኦ ዘለና ወፃኢ ድማ ንኩናት ናይ ንዓቢ ኣዝዩ ከቢድ ብድሆ ክገጥሞ ከም ዝኽእል እዮም ዝነግሩ ብዚ ካብዚ ወፃኢ ግን
قدم حجون بزوج زي فخم زبل زنبر حجقنا وتهدراو قصو زغيره كال وجله دما توسيخ له የአስመራው ስምምነት ተጥሷል። ግንባሩ አብዱራህማን ማሃዲ የሚመሩት የኦጋዴን ብሔራዊ ነጻ አውጪ ግንባሩ በነጋንጃ የሶማሌ ክልል ህዝብን መብት ለማስከበር ህዝቡን ከዳር እስከ ዳር ለማነቃነቅ አዲስ ፍኖተ ካርታ አዘጋጅቻለሁ ሲል አዲስ በወጣው መግለጫ አስታውቋል። አንጃው ሶማሌ ክልል ውስጥ ያሉትን መዋቅሮች ይበልጥ ለማጠናከር እንቅስቃሴ ለማድረግ ውሳኔ ማሳለፉን ተገልጿል። ከም ንሪኦ ዘለና እዚ ድማ ካል ናይ ኣብቲ ኦጋዴን ክልል ሶማል እጡቕ ጉጅለ ዝቃለስ ጉጅለ ድማ ተንስዩ ወታደራዊ ስጉምቲ ንክገብር ናብ ወታደራዊ ምንቅስቃስ ክኣቱ ከም ዝኾነ ከም ዝወሰነ ዝንገር ኣብ ኣስመራ ብዝተገበረ ስምምዕ ካብ ብረታዊ ጎንፂ ወሪዱ ኣብ ብረታዊ ወሪዱ ዝነበረ ወይ እውን ኣክቲቭ ኩናት ኣብ ምክያድ ጠጠው ኢሉ ዝነበረ ኩሉ እቲ ኩነታት ኣምሓራ ዝኾነ ዘሎ ፋኖ ይርዮ ኣሎ ሸነ ይርዮ ኣሎ ናይ ትግራይ ሓይሊ ይርዮ ኣሎ ናይ ዓፋር ስለዚ ኣብ ኢትዮጵያ ኮይንካ ከም ሓደ ክልል ሓያል ወታደራዊ ቅልፅም እንተዘይብልካ እቲ ሃገር ትኸዶ ዘለካ ናርኣኻ ጥፍኣትካ ካብቲ ዘለካዮ ናብ ዝገደደ ክትከይድ ኢኻ ስለዚ ነፍሲ ወከፍ ክልል ነፍሲ ወከፍ ቦታ ናቱ ወታደራዊ ቅልፅም ንምዕባይ ብዙሕ ስጉምቲ ክገብርን ክኸይድን ከም ዝመርፅ እዩ ዝርአ ዘሎ እዚ ኻ እንታይ እዩ ነፍሲ ወከፍ ዘመን ውራውራ ነፍስኻ ይትዕብራ እዩ ወይ ድማ ዕሉ ማዓኮር ክሓሊ ኣብ ዝዋን እዚ ነፍስኻ ወታደራዊ ሓይሊ እንተደይብልካ you have a very little chance survive ክትገብሮ ንከምዚ ዓይነት ፈተና ስለዚ ኩላቶም ቶም ህዝብታት ኣብ ኢትዮጵያ ዘለው ነናቶም ወታደራዊ ሓይሊ ክገብሩሎም ኣብ ወታደራዊ ኩናት ክኣቱ ወታደራዊ ምድላዋት ክገብሩሎም because you never know who's going to come after you መን መፅኡ ከጥቅዓካ እዩ መን ክሃርመካ ከም ዝኾነ ስለዘይ ትፈልጥ እዚ እቲ ኩነታት ካብ ግዜ ናብ ግዜ ይቀያየራሉ ወጣት የሆነ ከዚች ሀገር በጎርፍም ቢሆን ተጠራርገን መውጣት አለብን ይላል ኮሜንታችን። ዛሬ የምንነጋገረው በተለይ ከኢትዮጵያ ውጪ ያላችሁ ሰዎች አይ እቶም ካብ ደገን ኢትዮጵያ ለኽሶስ ናበልኩም ክትከዱ ትደለኽለኽ ትብሉ ዘለኹም ምኽሪ ትበኩም አላ ቀኝ ሀገሬ ናፍቃኛለችና ዘመድ አዝማዴ ናፍቆኛል ምናምን ብላችሁ እዚህ እከካችሁን ለማከክ ለመውጣት የምትዘጋጁ ሻንጣችሁን እየገዛችሁ ላላችሁ ሰዎች ነው። በተለይ አረብ ሀገር ያላችሁ ቀመሞች እባካችሁ እህቶቼ ከኛ ተማሩ። ማርያም የምሬን ነው ከኛ ተማሩ። አሁን ለኢትዮጵያ ግቡብኝ ከዛ ደግሞ ኑስቲ ስሩና ልጆች እደጉብኝ ምናምን የምትል ሀገር አይደለችም። ትንሽ ከባድ ነው ሲስተሙ። بحفش أنت تبدل لك عبد الجن عب حجري كعتيلكم عب سعودية ديهم عب كلا عالم كوينكم عب حجركم عتيهم يوتكم مرحود حسب زلهم ندك حجري تبدل لك تموت عتنيا خوين كان أبو تخيد مو you must have some other problem بحفشة أنت عايز بنزل لنا بيتوبيا زخيات كنتات هيكونن كابيتوبيا بخمي من قد كل تعمد تسرع كاريخا كل عينت بالحتة تكيمكا كابز حجر زيا خديم كاختوت على لك زبل نايزيقاتات مخرينا نسمع زلنا تونكو زقرم كم زيلهم تزاريبهم كله همان بهوات مهلا وزا سبزيا سون زقرم ينبعلو مغنياتهم نعوخ قبر نقولاتهم كأسر تخوينون تساقم كقات مهم زخلون فرس لزلوي نغاتن ناب تقرأ حلفيلنا شو عملاتنا بزوحا لنا ተወረደ ንብዙሓት ምሽቃሉ ቀጽለሎም ኣብ ዝሓለፉ ልዕሊ ክልተ ሰሙናት ትግራይ ዝምልክቱ ሓደገኛ ምዕባለታት ተራእዮም እዮም ኣብ ደቡባት ትግራይን ዓፋርን ኣጋጢሙ ዝነበረ ወጥሪ ሓይልታት ትግራይ ናብ ክልል ዓፋር ጥሒሶም ኣትዮም ተባሂሎም ሰራዊት ኢትዮጵያ ኣስታት 17 ኣባላት TDF ዝቐተሉን ብዙሓት ዝቆሰሉን መጥቃዕቲ ድሮን ፈጺሞም ኣብ ምዕራብ ትግራይ ዝርከብ ሰራዊት ምክልኻል እቲ ግዛት ናይ ክልል ኣምሓራ ምዃኑን ድሕሪ ሕዚ ናብ ትግራይ ከም ዘይመለስን ነዚ ንምክልኻል ሰፊሕ ምጥንኻር ዕጡዋት ዘብዕተከዘን ሰራዊትን ምክያድ ኩሉ ግዜ ከም ዝቆጸሉን ግጭት ዘበጋግሱ ዘረባታትን እናስምዑም ቅንዮም ዘሎም ሕዚ ድማ እቲ ሕገ መንግስታዊ ግዛት ትግራይ ዝኾነ ኣብ ትሕቲ ገበት ሓይልታት ጽንተት ዝርከብ ምዕራብ ትግራይ መንግስቲ ፌደራል ብመሰረት ዝሓለፈ ውሳነም ዓብይ ውራይ ኣተኣናቢዱ ኢሎም መንገዲ ኢትዮጵያ ናብ ዋና ከተማ ዞባ ምዕራብ ትግራይ ከተማ ሕሞራም ድሕሪ ልዕሊ 5 ዓመታት ንፈለማ እዋን ሲቪላዊ ኣገልግሎት መጓዓዝያ ይጀምሩ ዘሎም ምጅማር እቲ መንገዲ ሽዕቡ ናይ ትግራይ ኩነታት ኣከቢት ኩነታት ከም ዘሎ ይዝንገር ስለዚ ፒስ ቱ ትግራይ ሰላም ናብ ትግራይ ትዝቢ ኣብ ካልእ ኩናት ንኸያቱ of course እቲ ኣብ ውሽጢ ዘሎ ታደሰ ወረደ ንባዕሉ እውን ጥዕና ዘለዎ ሰብ ከም ዘይኮነ እዮም ዝነግሩ ዘለዎ ብዙሕ ፀገም ዘለዎም ኣብ መንጎም ዘሎ ምምቕቓል ናይ ፖለቲካ ድማ ብዙሕ ፈተናታት ኣለዎ ግን ናብቶም መራሕቲ ናይ ትግራይ ዘቕንዐ ድማ ከቢድ ዝኾነ ፕሮፓጋንዳዊ መጥቃዕቲ ኢና ንሰምዕ ዘለና ብርግፅ ምስ ኤርትራ ሓዊስካ ንኩላቶም ምህራም ሓደ ንቡእ ክላሲካል ንቡር ዝኾነ ኩነታት ንሪኦ ዘለና ኢና ኩሉ እቲ ዝግበር ዘሎ ዝኾነ እቲ ናይ ህወሓት ብፍላይ እቶም ተወለድቲ ናይ ካልእ ኣለው
بتدقى أبزيس كحنت سمعوا ناي أول سعيد تقنتات خصنت كينات اندعوجه زرو خبازح قالوا زحل فقنيات كم زمر عوي تفلطو دو نزي نايز ولعا خنتات بتغس مصحف قدوس نم ሐሳብ ምን መሰለ ባጭሩ የሻዕቢያን ተልእኮ ለማስፈጸም ነው ሻዕቢያ አሰብ ይያዝብኛል አሰብ ይወሰድብኛል በሚል በጣም ፍርሃቱ ስለገባ ጦርነቱ በራያ በኩል ጀምሮታል ታስታውስ እንደሆነ ባለፈው የራያን አስተዳደር መፈንቅለ መንግስት አድርገው አስገድደውታል አሁን ደግሞ በአፋር በኩል ከም ትሪዎ ደለኹም እዞም ሰባት እዚኣቶም ኩሉ እቲ ዝግበር ዘሎ ምስ ኤርትራ ኣላጊብካ ንኤርትራ ምኹናን ኤርትራ ምፅራፍ ከም ንቡር ገይሮም ወሲዶም ኣለዉ እዚኣ ኣወል ስዒድ ዝበላ ግን ንዓይ ገሪምኒ እዩ እዚ ሰብ እዚ ማዕረ ክንደይ ኣብ ቅድሚ ካሜራን ኣብ ቅድሚ ሸውን ኮለል ምባል ዝፈቱ ክነሱ ብዛዕባ ስድሩ ክንደይ የፍልጠና ብዛዕባ ስድሩ ንካሜራ ዘይገብር ንሱን ሰበይት እንተኮይኑ ተደይ ኮይኑ ቶም ደቁ ገለገለስ ብዛዕባኦም ዘይፍለጥ ስለዚ ናይ ብሓቂ ካሜራ ዝፈቱ ናይ ሸው ሰብ እዩ ከም ንሪኦ ዘለና ግን ንባዕሉ ንካልኦት ናብ ኩናት ናምርሐ ንጓሉ የመርዑሎ ኢሉ ድማ ኤክስፖዝ ገይርዎ ነይሩ እታ ጥቕሲ ዝሃባ እስከ ስምዕዋ ንዓይ እውን ገሪማ ናይ ዝቆልዓ ኩነታት ብጥቕሲ መፅሓፍ ቅዱስ ንመልከቶ ቃል በቃሉ ከም ብበልኩም ንጉሳ ቆልዓ ዝኾነ መሳፍንታ ድማ ክበልዑን ክሰትዩን ዝሓድሩ ሃገር ወይላ መፅሓፍ መክብብ 16 ቅዱስ መፅሓፍ ብዛዕባኦም ተፃሒፋ ወይንታ ጥቕሲ ኢልና ክንዛረባ ይንኽእል ኢና ግን ምስቲ ዘሎ ኩነታት ተሪኻያ ግን it matches perfectly ስለዚ I don't know maybe ትኩነታት ናበይ ገጽ እዩ እስከ ናባና ገጽና ኣብቲ ናይ ፖለቲካዊ ድራማ ክንሰግር ጸብጻብ ኣኼባ ግንባር ኣዲስ ኣበባ ካብ ምንጭታት ናይ ኣዲስ ኣበባ ዝተረኽበ ማለት እዩ ናብቲ ኣኼባ ካብ ዝወዓሉ ዝተረኽበ ጸብጻብ ናቕርበልኩም ኢና ምክትታልኩም ዕድም ኪሮስ ኣብቲ ኣኼባ ኣይሳተፍን ኢሉ ኣብዩ ንኣካላት ናይቲ መንግስቲ እውን ናይ ብልጽግና ብወግዒ ኣፍሊጦም እኳ ተነበረ ብለመና ገለ ካብቶም ካብ ደገ ዝኣተዉ ብክንደይ ግዲ ኣብቲ ኣኼባ ተሳቲፉ ኣብ ናይ መወዳእታ ሰዓት ማለት እዩ ኪሮስ ብዘይካ ምስ ዳዊት ምስ ፍስሐይ ሓደ ካብቶም ላዕለዎት ሓለፍቲ ናይቲ ግንባር ዝበሃሉ ዘለዉ እውን ምስሓብ ከም ዝነበሮ ይጠቅስ ዓፂሩ ተኣኪቦም ብዘይ ፍረ ተፈንጢሖም ፅባሕ ተዘናጊዖም ክምለሱ እዮም ፍሽለቶም ከይረእኻ እዮም ነቲ ኣኼባ ዕፁብ ዝገበርዎ እዩ ዝብል እቲ ካብ ኣዲስ ኣበባ ዝበፅሓና ስለዚ I don't know እቲ ኣብ ኣዲስ ኣበባ ከይዱ ዘሎ ዝበሃል ዘሎ ንመን ወኪል እዩ ምክንያቱ እቶም ተቃወምቲ እዮም ዝበሃሉ ንሪኦም ኣለና ሓደ ብሓደ ኣንፃር እቲ ዝግበር ዘሎ ኩነታት ደው ኢሎም ኣለዉ ምክንያቱ ርድኡ ድማ ኣብዪ ኣሕመድ ነገራቱ ግልፂ ኣብ ዝኾነሉ ዘሎ ኩነታት ኤርትራ ክወርር ናፅነት ኤርትራ ክደፍር ኣይቅበሎን እየ ኤርትራ ናፅነት ኣይቅበሎን እየ ኣብ ዝብለሉ ደረጃ ምስ ኣቢ ኮንካ ምስራሕ ማለት ናይ መወዳእታ ብዛዕባ ኤርትራ እንታይ ዓይነት መርገፂ ከም ዘለካ ከዳዕ ዝብል ቃል ከማን ይውሕደካ እዩ ምክንያቱ ኣብ 2025 ብካሜራ ዝተሰነ ኤቭሪባዲ ዝሰምዖ ናብ ኣቢ ከይድካ ምሱ ምድኻር ዝተወደዩ ኣነ ዝገረመትኒ ግን እዚኣ የስምዑ terrified about a potential war breaking out between Eritrea and Ethiopia. And I think one of the most important things we can do right now to stop that from happening is to combat Abiy Ahmed's misinformation and lies about what's currently going on. Abiy Ahmed and his federal government have been on a world tour to present this narrative that Isaias and TPLF are coming together to attack him. And he's trying to resolve everything peacefully. But if things continue to escalate the way that they do, he has no choice but to defend his country. It will be self-defense, not an attack. This letter from the UN is a perfect... Vanessa Tahaya, ትበሃል እዚኣ ተቃዋሚት እያ ብዛዕባ ኤርትራ ብዙሕ ግዜ ኣምፂአልኩም ኣለኹም ግን እንታይ ኢለ ነይራ ኣነ ናተይ ቀይሕ መስመር ሓደ ኤርትራዊ ተቃዋሚ ክኸውን ይኽእል ደጋፊ ክኸውን ይኽእል ሓደ ሰብ ግን ኣብ ከምዚ ዓይነት ንናፅነትን ልውላውነትን ኤርትራ መርገፂ ናቱ ኣበይ እንተፈሊጥካዮ ተቃዋማይን ደጋፋይን ከመይ ኤርትራዊ ኮይኑ ዲ ዝሰርሕ ወይስ ነታ ኤርትራውነት ንምጥፋእ ዝሰርሕ ተሪኻ ናው እቲ ንኤርትራ ከም ሃገር እተገድሶ ዘበለ ዘይገድስ ፖለቲካዊ ኣቃውሞ ኣብዚ ጉዳይ እዚ ጥሩ ዝኾነ ቀይሕ መስመር እዩ ዘሎ ዘጋግቡን ኣይኮነን ኣብዪ ኣሕመድ ምስ ኣብዪ ኣሕመድ ምፅጋዕ ማለት ልውላውነት ኤርትራ ኣሕሊፍካ ምሃብ ስለ ዝኾነ እንታይ ትብል ዘላ ኣብዪ ኣሕመድ ዝኸዶ ዘሎ ኩነታት ሓደገኛ እዩ ኣንፃሩ ደው ክንብል ኣለና ትብል ኣላ ኣብ ዚስ ፖይንት ኣይ ኣግሪ ምሳ ይረዳዳየ ትኽክል እዩ ድማ ኤርትራውነት ዝቁንጥዎ ናይ ኤርትራውነት ኤርትራ ተገድሶ ሰብ እንተኮይኑ ኣንፃር ኣቢይ ደው ክብል ዘለዎ ብፍላይ ድማ ብዛዕባ ኤርትራ ንግሆም ምሸትን ክትዛረብ መልሓስካ ትውርውር ተኮይንካ ኣብ ንዝኸዶ ዘሎ ትምትብል ተር ኮይንካ ብዛዕባ ኤርትራ ክትዛረብ ሞራል እውን የብልካ
مهنيات اوكي كتزارب تخلي خا زخل كلا كايلن افكا ميديا خالك كتزارب تخلي خا ኤርትራው ግን ኣብዛ ሕጂ ክፈርደካ ዝኽእል ዲሞክራሲ ድዩ ፍትሒ ድዩ ገለ ድኢልካ ክትዛረብ ካላርሲ መሰላ ኣለካ ክትዛረብ ግን ንኤርትራ ብዋጋዕ ዳጋ ናይ ኤርትራ ዲኻ ነዚ ትዛረብ ዘለኻ ወይ እውን እቲ ትብሎ ዘለኻ ንህዝቢ ኤርትራ ሓሲብካ ዲኻ ወይስ ኣጀንዳ ካለ ስለ ዘለካ እዩ ኢልና ንጥርጥር ነርና እቲ ኣጀንዳ ዝነበሮ ሰብ ድማ ሕጂ ጋህዲ ኮይኑ ዘሎ ክንደይ ሰብ ግን ኣሎ መርገፂ ኣነፂሩ ዘይዛረብ ምክንያቱ ነዚያ ሰብ እዚኣ ብዙሓት ኣታክ ከም ዝገብርዋ ሹር እየ ምክንያቱ ተቃዋሚ ዝበሃል ብዛዕባ ኤርትራ ሉላውነታ ክገሃስ ከለው ንስቕ ክብል ኣሎ ንኣቢ ዝድግፉ ሰባት ኣለዉ ኣቢ ተበገስ በጃኻ ንዓባ ድሮናትካ ተጠቐመሉ ኢሎም ዝምህለሉ ሰባት ኣሎ ስለዚ መን እዩ ንኤርትራ ከም ሃገር ተቐቢሉ ናይ ኤርትራ ፅቡቕ ነገር ወይ እውን ኣብ ኤርትራ ለውጢ ናይ ፖለቲካ ገለ ክህልዎ ዝደሊ እዚ መሰል እዩ ሰብ ኣብ ኤርትራ ለውጢ ንክደሊ ወይ እውን ካልእ ዓይነት ምሕደራ ዝደሊ ክብል መሰሉ እዩ ንኤርትራ ግን ከም ሃገር ንክትህሉ ተቐበሎ ዲኻ ይትቐበሎን እዩ ንምስ ኣቢ ድሕሪ ትኸውን ኮይንካ ኣብዚ እዋን እዚ ኣገዳሲ ይኮነናትካ ፍትሕተ ዲሞክራሲ ሸቐጥ ኢና ሓና ንኤርትራ ከምዚ መድረኽ ግን ኣብ ጎኒ ኤርትራ ኮይንካ ኣብ ጎኒ መንግስቲ ከይትኸውን ትኽእል ኢኻ ናትካ ፀገም ክህልወካ ክእል ኣብ ጎኒ ኤርትራ ኮይንካ ኤርትራ ንኤርትራ ክወርር ኣብዪ ኣሕመድ ዝጥቀመሉ ዘሎ ሽጣራ ኩሉ ናብ ቀድሚ ዓለም ኣምፂኻ ኤክስፖዝ ክትገብሮ ግዴታኻ እዩ ንኤርትራ ሓለፋይ ትገብረላን ኢኻ ሓለፋ ኣይኮነን እዚ ግዴታና እዩ ኣብዪ ኣሕመድ ንኤርትራ ንሉላውነትና ናይቲ ኩሉ ዝተኸፍለ ዋጋ ንዕኡ ሓሺሹ ነቲ ሃገር ሓንቲ ክልል ናይ ኢትዮጵያ ክገብራ እዩ ዝደሊ ዘሎ ኪኑ እውን ጋዛ ክገብራ እዩ ዝብል ዘሎ ስለዚ ናይዛ ቨኔሳ ኣብዛ ጉዳይ እዚኣ ዝገበረታ ፅቡቕ እዩ ብዙሓት ሰባት ሾክ ኮይኖም ኣሎ በዚ ናታ ስለምንታይ ንኤርትራ ንሉላውነታ ደጊፍካ ኢሎም ንምንታይ ሽዩጣት ብሽም ፍትሕን ዲሞክራሲን ዝሽቅጡ ሰባት ከም ዘለዎ ድማሪና ኣለና ንውሕ ዝበለ ዘረባያ ተዛሪባ ንኣቢ ቻሌንጅ ክንገብሮ ክንክእል ኣለና ንሉላውነት ኤርትራ ክደፍር የብሉን ኩሉ ዝገብሮ ዘሎ ኣፍ ደገ ባሕሪ ብንግዲ ኮነ ዝደሊ ዘሎ እያ ትብል Example of that. In this letter, they claim that the Eritrean government is the main architect of the situation, that the Ethiopian government is just taking defensive position, but that they don't have indefinite restraint. Now, no one hates the Eritrean government more than me, but in a situation where a war might be approaching and you're trying to target the actors that are actually starting the war and building towards a war. ብዛዕባ መንግስቲ ኤርትራ ብዙሕ ሕማቅ ትዛረብ ዘላ ብዙ but that's secondary. ብዛዕባ ኤርትራ ሰብ እንታይ መርገፅ ኣለዎ ኣገዳሲ ኢና ምክንያቱ ኩሉ ግዜ ኣነ ናተይ መርገፂ ነጊረ ኣብዚ ህወሓት ንኤርትራ ከጥፋና ዓመታት ይቐፂሉ እጅግን መንገዲ ስለ ዝቐየረ ምስ ህወሓት ፀሚድና ኣለና ምስ ናይ ትግራይ ኢሊት ማለት እዩ ሰብ ኣበየናይ መትከል ምሳኻ ደው ይብል ኣበይ ከም ሳኻ ይቃወም ፈላሊኻ ምርኣይ ኣገዳሲ እዩ ምስ ኣቢ ደው ኢሉ ዘሎ ሰብ ከም ተቃዋሚ ክትሓስበ ይትኽእል ኢኻ ከም ኤርትራዊ ክትሓስበውን ከቢድ እዩ ባይ ዘ ወይ ኣብቲ ቻርተር ናይ ኤርትራ ከዳዕ ዝበሃል ንፀላኢ ነቲ ሃገር ከጥፍን ዝደሊ ዘሎ ዝተሓባበር እዩ ዝብል ስለዚ ኣብዚ እቲ ፀላኢ ናትካ ንፁር ንኤርትራ ክወርር ክደሊ ከሎ ኖ ንኤርትራ ኣይትወራን ኢኻ ዝብል እንተኮይኑ ናይ ኤርትራ ህላወ እውን ዘገድሶ እዩ ስለዚ ሰብ እዚ ዝተቃወመ እውን ቅቡል ኢናቱ ነገር ኣብዚያ እዋን እዚኣ ስቕ ኢሉ ልዕሊ ኩሉ ድማ ምስ ኣቢ ኮይኑ ዘጣቃዕ ዘሎ ድማ ፍሉጥ እዩ ስለዚ ንሳ ትብሎ ዘላ ኣብዚ ንኣቢ ኣፍ ደገ ባሕሪ ብሓይሊ ክወስድ እዩ ዝደሊ ዘሎ እምበር ናይ ንግዲ ሽርክነት እውን ኣይኮነን ዝሓትት እያ ትብል እሱ ድማ ንፁር እዩ ብዙሕ ትንተና ዘድልዮ ኣይኮነን ኣብዚያ ፅቡቕ ስራሕ ሰሪሓ ክብላ ይኽእል እየ እቲ ካልእ ግን ኣብ ካልእ ግዜ ክንተሓሳሰበሉ ንኽእል ዲቤት ንገብረሉ ኢና ኣብ ዝገብረቶ ግን እዚኣ ቪድዮ እዚኣ ኣገዳሲት እያ ሰባት ኣብዚ እዋን ነዚ ክብሉ ይኽእሉ ዳ ይክእሉን ንዓይ መምዘኒ ናይ ከም ኤርትራዊ ኮንካ ዲኻ ትቃወም ወይስ ዝተሸጥካ ኢኻ በዚኻ ክንፈርደካ ንኽእል ንቐፅል ግፋ መርሕ ሕማቕ እዩ ዘሎ ኣነ ካል ሸዓብ ወፂአ ዝዛረብ ዘለኹ ሎም ኣብ ቅድሚ ዓይነይ እንዳረኹ ንትያን ኣሕዋትና በዚ ወሲዶም በዚ ብዘይ ክብረት ንሕና ወዳት ተጠዊና ከለና ኣደይቦመን እቲ ዝገርመካ ኸ እንታይ እዩ እቓማ ብኢደን ከለዉ እንታይ ምስ ኤርትራውያን እንታይ ርክብ ኣለዎም እዚኦም ሰባት እዚኦም እንታይ ያ ጀማዓ ዝዛረብ ሰብ የለን ዝኾነ ፍታሕ ዝመፅእ የለን ኤርትራውያን ጥራይ ብእኻማናትና እንታይ ገበና ንሕና እንታይ በዲና ብእኻማናትና ክንውሰድ ድሕሪ ዝራብ የለን ኣነ ካልእ ሻዕኳ ዝዛረብ ኣለኹ ብዓይነይ ርአዮም ሎሚ ብእኻማ ወላ እኻማ እዚ እንዳበላ ወሲዶመን እንታይ ወንሕና ኣወዳትካ ንሓደ ይሓተቱን ንሕና ብኸፍ ኢና ነርና ሕጂ ኸ ንዓና ሓቱና እንዳበልና ንዓን ወሲዶም ኣደይቦመን እንታይ ድዩ ክልቴና ዋልድ እንታይ ገብርዎን ኣለዎ ንዕያ ጀማዓ ሕጂ ረ ዝኾነ ጠበቃ ይኹን ወላ ዝኾነ ጋዜጣንያ ይኹን ወላ ኣብ ደገ ዘለኻ ክትዛረበሉ ዝመሰልካ ንሕና ውሽጢ ስለ ዘለና ሓቅኻ ክንዛረብ ፀገም የብልናን ኣሚን እዛ ዘረባ እዚኣ ኩሉ ኤርትራዊ ናብቲ ቻርጅ ዲ ኣፌር ናይ ኤርትራ ከተብፅሕዋ ኮኔክሽን ናቱ ዘለኩም ኣብ ኢንተርነት ደልየ ክረኽብ ኣይከኣልኩን ወላ ቤክስ እውን ኣካውንት ናቶም ሓያል ግዜ ሰዓታት ኣጥፍየ ክብለኩም ኣይክእልየ ግን ቅድሚዛ ቪድዮ ምግባረይ ሰርች ገይረ ክረኽቦም ኣይከኣልኩን ስለዚ እዛ መልእኽቲ እዚኣ ስደድሎም ኢኹም
ኤርትራዊ ብሕጋዊ መንገዲ ቃማ ዘለዎ ክግፈፍ የብሉን ማይ ጉድነስ ካብ ግብፂ ድማ I mean somebody has to stop these people ኤርትራዊ ብዝኸደ ክዋረድ የብሉን ኤምባሲታት ናይ ኤርትራ ድማ ነዚ ጉዳይ እዚ እዚኦም ሰባት እዚኣቶም ከዓ ነቲ ኤምባሲ ይሕብርዎ ድማ ይሕብርዎን ኣብቲ ዘረባ እኳ ይጠቕሱን እዮም ግን ኤምባሲታት ናይ ኤርትራ ኣብቲ ዘለዎ ቦታ ነዚ ጉዳይ እዚ ቀዳምነት ክብዎ ደስ ይብለና ኣነ ነዛ ቪድዮ እዚ ኣነ እውን ኣብ ዝከኣለኒ ሰባት ክሰዳየ ስለዚ ብሕጋዊ ንዝነብር ሰብ ኣብ ኩሉ ናይ ኤርትራዊ ደሳደት ክርኢ ከለኹ ኣነ ቆለጭ ዘምፃለይ but I'm really angry ነዚ ክሰምዕ ከለኹ I hope ነዚ ክፋል ቆሪፅኩም ኮኔክሽን ዝተለኩም ናብቶም ቻርጅ ዲ ኣፌር ናይ ኤርትራ ኣብቲ ቦታ ዘለዉ እውን ክሰድሎም ተስፋ ገብር because unacceptable እዚ ቅቡል ኣይኮነን ኣይ ብኣይ ወገን ክሪኦ ከለኹ ድሓን ግን ኩሉ ግዜ ብኣሉታ ክንውድእ እውን ኣይደልን እየ ሓንቲ ነቶም ኤርትራውያን ኣብ ኡጋንዳ ዘለዉ ሓንቲ ቪድዮ ነይራት ንንዓታቶም ትምልከት if I can find it but እቲ ምድላይ ንባዕሉ እናስልቸወኒ ስለ ዝኸይ ዘሎ a bit far beautiful than us I'm Eritrea or Ethiopia you see guys you subscribe all the vibes all the girls have you ever tried Basha coffee or food yeah Basha they are good and you now you have a question for me now but this time I want Eritrea or Ethiopia because ኣብዚ ናይ ኤርትራውያን ብዛዕባ ኤርትራውያን ኡጋንዳውያን እንታይ ስምዒት ኣለዎም ኢላ ኢንተርቪው ትገብር ንውሕ ዝበለት ቪድዮ እንዲያ ግን እንታይ እዮም ዝብሉ ኤርትራውያን ኣዋልድ ፅቡቃት እዮም ይብሉ ቀፂሎም ድማ ናይ ኤርትራ ነገር ደስ ዝብለና ኤርትራ ካባና ልዕል ዝበሉ እዮም ሃብታማት እዮም ገንዘብ ኣለዎም ፀጋታት ኣለዎም እዮም ዝብሉ ሓንቲ ካብዚኣ ፍልይ ኢላ ዝረኸብኳ ኣብ ኡጋንዳን ዘለዉ ድማ ዓብ ኮምፕሊመንት ማለት እዩ ናይ ኤርትራ ምግቢ ፅቡቅ እዩ ናይ ኤርትራ ኣነባብራ ፅቡቅ እዩ ከመይ ኤርትራውያን ክንከውን ኣብ ናቶም ጥራይ ዘይኮነስ ኣብ ናይ ኡጋንዳ ሶሳይቲ እውን ምግቢ እንጀራ ክመፅእ ጀሚሩለይ እዮም ዝብሉ ኣብ ልዕሊ ኤርትራውያን ድማ ዓብዪ ኣኽብሮት ኣለዎም ዌልዳን ኤርትራውያን ፅልዋናትኩም ኢንፍሉወንስ ናይ ኤርትራ ተስፍሕዎ ስለ ዘለኹም ክብሪ ኣለኒ ሓያል እንድሕሪ ኮንካ ፃዕራም እንድሕሪ ኮንካ ቁጠባ እንተለካ ዓለም ደድሕሪኻ እያ ትኸይድ ስለዚ ኣብ ጁባ ከምኡ ጌርኩም ደርፍታት ናይ ኤርትራ ፊልምታት ናይ ኤርትራ ባህሊ ናይ ኤርትራ ክቡር ከም ዝኸውን ጌርኩሞ ብስራሕኩም ብፃዕርኹም ኣብ ኡጋንዳ ድማ ተመሳሳሊ this is called the power of influence ፅቡቅ ትኸይድ ተለኻ ፅቡቅ ትሰርሕ ተለኻ ኩሉ ግዜ ሰብ የኽብረካ እዩ ስለዚ ኣብዚ ብዙሕ ግዜ ብዛዕባ ኤርትራውያን ኣካይዳናቶም ፃዕርናቶም ባህልናቶም ኣካይዳ ቡናቶም መግብናቶም ፅቡቅ እዩ ዝብል ሰብ ናቱ እንተኽቢሩ ናቱ እንድሕሪ ሒዙ ንናቱ ፅቡቅ ገይሩ እንድሕሪ ሒዙ ካልእ ሰብ ክስሕብ ናይ ግድን እዩ ስለዚ ኤርትራውያን ዓቢ ቦታ ኣብ ኡጋንዳ እናሓዙ ይመፁ ኣለው ስእሊ ናይ ኤርትራውያን ድማ ሓያላት ናይ ቢዝነስ ፒፕል ፅቡቅ ኦርጋናይዜሽን ዘለዎም እዮም ዝብሉ ዘለው ኣነ ድማ ተሓጒሰ ከም ኤርትራዊ ኣብ ኩሉ ሕማቅ ኣይኮነን ዘሎ ብዙሕ ፅቡቅ እዩ ዘሎ ኣገናዕ ክብለኩም ይደሊ ኩሉ ግዜ ባሉታ ከነልዕለኩም ኣይንደልና ስራሕኩም እዚ ናይ ሎማ ኣርእስቲ ኣብ ዝጉዳይ ላይክ ግበሩ ሸር ግበሩ ርእቶኹምን ሓሳብኩምን ድማ ግለፁ ኣብ ካልእ ትሕሶ ክሳብ ንራኸብ እዚኣ ክገድፈኩም Sakiri, Dario Minti, Lakaki for Minti,